ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደባት ኤር ቲቪ ብሓፈሻ፣ ተኸታተልቲ መደብ ለሰ ስፖርት ድማ ብፍላይ። መደብ ለሰ ስፖርት ሎሚ ቀዳም እውን ዝተፈላለዩ ስፖርታዊ ትሕዝቶ ዘለዎ መደባት ሒዛ ብሰዓታ ናባኹም ቀሪባ ኣላ። ንምክትታልኩም ብኽብሪ ንዕድም። ፈለማ ግን ከምቲ ልሙድ ደርፊ ክንጋብዝ። ክለባት ኤሪትራ ሓይላ ይጻራ። ሃገራዊ ፌደሬሽን ኩዕሶ እግሪ ኤርትራ ኣብ ንጥፈታት ስርሑ ካብቶም ሓንጺጹ ንትግባረ ዝተበገሰሎም መደባት ሓደ እዮም። ፍቓድ መጻወቲ ክለባት ኩዕሶ እግሪ ማለት ሊቸንሳ ንምዕዳል ናይ ኣፍልጦ መደብ ምክያድ ዝብል ዕላማ። እዚ ብመንገዲ ዓውደ ዘተ ወዲቡ ብክፍሊ ፍቓድ ምዕዳል ክለባት ፌደሬሽን ኩዕሶ እግሪ ኤርትራ ዝተኻየደ ናይ ኣፍልጦ መደብ ንክብርታት፣ ንቕሓት፣ ምልዋጥ ዝብሉ ደረጃታት ዘማእከለ እዩ። እተን ክለባት ኣብ ኤርትራ ከነካይዶ ዝጸናሕና ናይ ኩዕሶ እግሪ ውድድራት ኣብ ኤርትራ ክካየድ ዝጸንሐ ብዝተማእከለ ኣገባብ ኣይነበረን። ወይ እውን ዝተወሰነ ቅጥዕታት ዘማልአ ኣይነበረን። ብኸምኡ እዩ ድማ እቲ ኩዕሶ እግሪ ብዙሕ፣ ኦፍ ኮርስ፣ ብዙሕ ውጽኢታዊ ኮይኑ ኣይጸንሐን። ንርዱእ ምኽንያት ማለት እዩ። ምኽንያቱ እዚ ብመሰረት ናይ ፊፋ ኣብ 2008 ዓመተ ምህረት ዘውፅኦ፣ ኣብ ፊፋ ኣብ 2006 ዓመተ ምህረት ዘውፅኦ ንክለባት ናይ ኩዕሶ እግሪ ዝምልከት ሕጋጋት፣ ካፍ ድማ ኣብ 2008 ዓመተ ምህረት ነዚ ሕጋጋት እዚ ኣዳፕት ገይሩ ወይ ከዓ ተቐቢሉ ወይ ናብ ኣፍሪቃ ደረጃ ኣርዒሙ፣ ናብ ኩለን ኣባል ሃገራት ዘርጊሕዎ። ኤርትራ ድማ ከም ኣባል ኮንፌደሬሽን ኩዕሶ እግሪ ኣፍሪቃ ወይ ከዓ ካፍ መጠን እዚ ክለባት ክመሓደራሉ፣ ብጽፉፍ መገዲ ክመሓደራሉ፣ ክለባት ድማ ብቕዓተን ሓልየን ዝኸዳሉ መስርሕ ተቐቢላቶ ማለት እዩ። ክለባት ኤሪትራ ሓይላ ይጻራ። ፍቓድ መጻወቲ ክለባት ኩዕሶ እግሪ ብመምርሒታት ማሕበር ኩዕሶ እግሪ ኣፍሪቃ ካፍ ምርኩስ ዝገበረን ደረጅኡ ዝሓለወን ኮይኑ፣ ኣብ ዝተፈላለየ ኣርእስትታት ኣተኪሩ ተዋሂቡ። ሕጋጋት ፍቓድ ክለባት ንምትግባር ብቐዳምነት መስርሕ ቅዋም ክስራዕ ኣገዳሲ እዩ። እዚ ማለት ቅዋም ከይነደፍካ መስርሕ ምዕዳል ፍቓድ ክለባት ክትግበር ስለ ዘይከኣል። ብመሰረት ዝወፀ ሓድሽ ቅዋም ሃገራዊ ፌደሬሽን ኩዕሶ እግሪ ኤርትራ ናብ ማሕበራት ኩዕሶ እግሪ ኣፍሪቃን ዓለምን ማለት ካፍ፣ ፊፋ ከም ዝተላእከን እዩ ዝግለጽ። ብሓፈሻ እቲ ናይ መጻወቲ ፍቓድ ክለባት ኩዕሶ እግሪ ኤርትራ ናይ ብሓቂ ኣብ ኤርትራ ካብ 2012 ዓመተ ምህረት ኣትሒዙ ክስርሓሉ ዝጸንሐ እዩ። ግን ከምቲ ዝድለ ክስጉም ኣይጸንሐን። ከም ውጽኢቱ ሃገራዊ ፌደሬሽን ኩዕሶ እግሪ ኤርትራ ኣብዘን ዝሓለፋ፣ ኣብ 2024 ዓመተ ምህረት ጀሚሩ ንክፍሊ መጻወቲ ፍቓድ ኩዕሶ እግሪ ክለባት ኤርትራ ዳግመ ስርርዕ ብምግባር ናብ ግብራዊ ስራሕ የእትይዎ ኣሎ ማለት እዩ። ስለዚ ከም ኣካል እዚ ድማ እዚ ክፍሊ ናይ ሃገራዊ ፌደሬሽን ኩዕሶ እግሪ ኤርትራ ንሕጋጋት መጻወቲ ፍቓድ ክለባት ኩዕሶ እግሪ ምስ ኩነታት ናይ ኤርትራ ዝኸይድ ሕጋጋት ብምስራዕ ወይ ከዓ ብምጽሓፍ ኣብ ግብሪ ከውዕሎ ተበጊሱ ኣሎ። ዓሌት ዝፈሊ ንኹሉ ብማዕረ ዘዘናግዕ ብፍቕሪ ናብ ሃገራዊ ጸወታ መሳግር ሓደ። ተሳተፍቲ ዓውደ ዘተ ፍቓድ ክለባት ኩዕሶ እግሪ ኣብ ፋልማይ ርክቦም ብመሰረት ዝወፀ ከስርሓና ይኽእል እዩ ዝበልዎ ኣገደስቲ ነጥብታት ኣተኪሮም ርእይቶን ሓሳብን ክህቡ መዘኻኸሪ ቀሪቡ። ሃገራዊ ፌደሬሽን ኩዕሶ እግሪ ኤርትራ ንነፍሲ ወከፍ ክለብ ሓታቲት ልቸንሳ ወይ ከዓ ሓታቲት መጻወቲ ፍቓድ ክለባት ኢና ንብለን ክለባት፣ ሓንቲ ክለብ ናይ መጻወቲ ፍቓድ ኩዕሶ እግሪ ንሃገራዊ ፌደሬሽን ኩዕሶ እግሪ ኤርትራ ኣብ ትሓተሉ እዋን፣ እዚ ፌደሬሽን እዚ ነዛ ክለብ እዚኣ እቲ ከተማልኦ ዝግባኣ መለክዒታት ዝግባእ ኣማሊኣቶ ዶ ናይ ምፍታሽ መስርሕ የካይድ። ብዝግባእ ዘማልኣቶ ክለብ ድማ መጻወቲ ፍቓድ ትረክብ ማለት እዩ። እተን ነዚ መለክዒታት እዚ ወይ ነዚ ረቋሒታት እዚ ዘየማልኣ ክለባት ድማ ዝኣክል ምኽሪ፣ ጎስጓስ፣ ምዕዶ፣ ኣብ ገሊኡ እውን ሓገዝ እንዳተገብረለን ነዚ ዕላማ እዚ ከም ዝሃርማ ምግባር ቀንዲ ሓላፍነት ናይዚ ክፍሊ እዚ ናይ ሃገራዊ ፌደሬሽን ኩዕሶ እግሪ ኤርትራ እዩ። ናብ ሃገራዊት ጋንታ ኤሪትራ ክትጽዋዕ፣ ኤሪትራ ክትጽዋዕ ኣብ ዓለም ደቃ። ቋንቋ፣ ሃይማኖት፣ ዓሌት። ፍቓድ ክለባት ኩዕሶ እግሪ ምስ ማሕበር ኩዕሶ እግሪ ኣፍሪቃ ካፍ ርክባት ዘለዎ ምስ ምዃኑ፣ ኣገባባት ምዕዳል መጻወቲ ክለባት ድማ ንሕቶ ካፍ ዝምልስ ክኸውን ከም ዝግባእ ይጥቀስ። ኣብዚ መዳይ ቅርጺ፣ ኣቃውማ፣ ምሕደራን ዕማማትን ክለባት፣ ትርጉም ፍቓድ፣ ክለባት ከማልእኦ ዘለወን ረቋሒታት፣ ብሓፈሻ ነቲ ብካፍ ዝቐረበ መሕተቲ ወረቓቕቲ ፎርም ክዕደል እንከሎ ኣብ ባይታ ወሪዱ ብኸመይ መንገዲ ክስራሓሉ ከም ዝኽእል ድማ ተዘትዩሉ። ካፍ ብዝጠልቦ መለክዒታት መሰረት ካብ ነዊሕ እዋን ጀሚሩ ዓመታዊ ከነካይድ ክሓተና እኳ ተጸንሐ፣ ብዝተፈላለዩ ምኽንያት ኣይተኻየደን ጸኒሑ። ሕጂ ግን ምስ ዳግመ ምውዳብን ምሕያልን ክፍሊ ፍቓድ ክለባት ነዚ ሃገራዊ ወርክሾፕ ምክያድ ይጽንሓለይ ዘይበሃል ዕዮ ገዛ ብምዃኑ፣ ኣብ ውሽጢ ክልተ ቅነ ብዝተገበረ ከቢድ ጻዕሪ ዕዉት ወርክሾፕ ክነካይድ ክኢልና ኣለና። ኣገዳስነት ናይዚ ሕጋጋት እዚ ናይ ብሓቂ ኣብ ኩዕሶ እግሪ፣ ኣብ ምዕባለ ኩዕሶ እግሪ፣ ብክለብ ደረጃ ኣብ ዝካየድ ኩዕሶ እግሪ ናይ ብሓቂ ወሳኒ ተራ ኣለዎ። ቀንዲ ዕላምኡ እንታይ እዩ? ንደረጃን ጽፍሕን ናይ ብክለብ ደረጃ ዝካየድ ኩዕሶ እግሪ ኣፍሪቃ ንምዕባይ እዩ። ከም ተወሳኺ እውን እንተኾነ፣ ክለባት ምዕሩይን ተመጣጣንን ዝኾነ ምዕባለ ንኽህልወን ኣዝዩ ሓጋዚ እዩ። ይጻራ ሰስና ዓምብባ ዓወታት ከዓትራ። ምዕባለ መደባት ኩዕሶ እግሪ ብኸመይ ይትግበር? ኣፍልጦን ብቕዓትን ክለባት ኣብ ውዳበ ኣተሓሕዛን ዓይነቱን ዘሎ ኣምራት፣ ሓፈሻዊ ምሕደራን ኣወዳድባን ኩዕሶ እግሪ፣ ኩነተ ኣእምሮን ኣተሓሳስባን ኣብ ቴክኒካዊ መዳያት፣ ተጻወትቲ፣ ኣሰልጠንቲ፣ ሓለፍቲ ጋንታታትን፣ ሃገራዊ ስርዓተ ውድድር ክለባትን ኣካየድአንን ብብዝሕን ዓይነትን ክኾንኦ ዘለዎን ተራ መሻርኽቲ ኣካላትን፣ ከምኡውን ኣብ ሞያን ሞያውነትን ምዕባይ ካልእን ዝብሉ ብሰፊሑ ተዘርዚሩ። ኣብ መሪሕነትን ምሕደራን ክለባት ምቕርጣው ክህሉ ዝብሉ ነጥብታት ድማ ተዘርዚሮም። ናሲ ምስቲ እንደልዮ ዘለና ናይ ሊግ፣ ናይ ክለብ ሊቸንሳ ወይ ድማ ናይ ሊግ ኣቃውማ፣ ሓንቲ ክለብ ናይ መንእሰያት፣ ናይ ደቂ ኣንስትዮ ክህልዋ ኣለዎ እንድሕር ንብል ኮይንና፣ ብኣወዳድባ ከመይ ክኾን ኣለዎን? እቲ ዝሃብናዮም ናይ ምንቕቓሕ ወይ ከዓ ናይ ምግንዛብ ሰንሲታይዜሽን ወርክሾፕ ብግቡእ ከም ዝተረድእዎ፣ ካብ ትፅቢት ወፃኢ መምህራን ኣብዚ እናቐረቡ፣ ኣዝዩ ብዘደንቕ ብፅፉፍ ኣገባብ ስለ ዘቕረብዎ፣ ማዕረ ክንደይ ተረዲኦም ሰጒሞም ከም ዘለዉ ክንርዳእ ክኢልና ኢና። ንኸይድ ንምሕዝነት ብልጽግና ኩዕሶ እግሪ ንቕድሚት። ናናናይ። ኣይ ኩዕሶ እግሪ መሰረት እምነ ኩርናዕ ሞራል ኣስኒቑ። ንትሕተ ቅርጺ መጻወቲ ኩዕሶ እግሪ ኣጠቓሊሉ ኣብ ዝተኻየደ ድማ፣ ብመሰረት ብማሕበር ኩዕሶ እግሪ ኣፍሪቃ ዝወጸ ሕጋጋትን መምርሒታትን ኣብ ኤርትራ ብኸመይ መንገዲ ክስርሓሉ ይኽእል? ንዘሎ ጸጋታት መዝሚዝካ ብኸመይ ትጥቀመሉ? ናብ ከባቢናን ኣህጉርናን ከሰጋግረና ዝኽእል ኣገደስቲ ነጥብታት፣ ኣብ ትሕተ ቅርጺ ክህሉ ዝኽእል መሳለጥያታትን ኣገባባቱን፣ ክለባት ብዝወሓደ ደረጃ መለክዒ ተጸንቢረን ክጻወታሉ ዝኽእላ መንገዲ ክህሉ፣ ከምኡውን ተመጣጣኒ ብቕዓት ክህሉ፣ ኣብ ምጽዓርን ካልእን ኣተኪሩ ብሰፊሑ ክግለጽ እንከሎ፣ ፍቓድ ምስራሕ ክለባት ብመንገዲ ፊፋ ብኸመይ ከም ዝተኣታተወ፣ መስርሕ ዝጀመረሉን ኣገባብን፣ ናብ ማሕበር ኩዕሶ እግሪ ኣፍሪቃ ካፍ ብኸመይ ከም ዝረዓመን ናብ ዝተፈላለያ ሃገራት ተሰጋጊሩ ልዑል ተቐባልነት ክረክብ ከም ዝኸኣለን ኣብ ዝብል ንትርጉምን ድሕረ ባይታን ፍቓድ መጻወቲ ክለባት በሪሁ። እቲ መጻወቲ ፍቓድ ዝበሃል ክልተ ዓይነት እዩ። ሓደ እቲ ሃገራዊ፣ እቲ ካልኣይ ድማ እቲ ኣህጉራዊ ማለት እዩ። ሕጂ ንሕና ከም ሃገራዊ ፌደሬሽን ኩዕሶ እግሪ ኤርትራ ቀዳምነት ሂቡ ዝሰርሓሉ ዘሎ ነቲ ሃገራዊ መጻወቲ ፍቓድ ወይ ከኣ ናሽናል ክለብ ላይሰንሲን ሰርቲፊኬት ዝበሃል እዩ። ነዚ ክለባትና ነዚ ሃገራዊ ሕጋጋት ናይ መጻወቲ ፍቓድ ብዝግባእ ኣማሊኤን ዝሰጎማ ክለባትና ድማ ኣነ ርግጸኛ እየ ናብቲ ናይ ኣፍሪቃ ሕጋጋት፣ በቲ ናይ ኣፍሪቃ ሕጋጋት፣ በቲ ናይ ኮንፌደሬሽን ኩዕሶ እግሪ ኣፍሪቃ ሕጋጋት እውን ተመዚነን ውጽኢታውያን ኮይነን እንተ ደኣ ተረኺበን ኣብ ኣህጉርና ኣፍሪቃ ዝግበር ኣብ ናይ ካፍ ቻምፒዮንሺፕ ኣሎ። ኢንተር ክለብስ ቻምፒዮንሺፕ ከኣ ኣሎ፣ ኮንፌደሬሽን ካፕ ዝበሃል ድማ ኣሎ። ኣብዚ ናይ ምስታፍ ዕድል ወይ ከኣ ባይታ ክረኽባ ይኽእላ እየን። እዚ ግን ነዚ ንኽንገብር ዝጽበየና ስርሓት ናይ ብሓቂ በዳሂ ስርሓት ይጽበየና ኣሎ ኣብ ቅድሜና። እምነ ኩርናዕ ሞራል ኣስኒቑ ወኒ ዘበራትዕ ህልኽ ፈጢሩ መጻኢ ዘቕምዕ። ብዘይካዚ ንታሪኽ ኣጀማምራ ሊግ፣ ምሕደራ ሊግ ኣብ ክለባት ካብቶም ናይቲ ዕለት ዛዕባታት ዝነበሩ እዮም። ንኣብ ኤውሮጳን ኣፍሪቃን ዘለዋ ተመክሮ ናይ ዝተፈላለያ ሃገራት ድማ ከም ኣብነት ኣልዒሉ ተጠቒሱ። ኣብ ሓፈሻዊ ውድድራተን ዓይነታት ውድድር ዝጽውዓሉ ኣስማትን ዝጥቀማሉ መለለይን፣ ዝገብርኦ መወዓውዒ፣ ዝረኽብኦ ኣታዊ፣ ደረጃ ተፈላጥነቱን ረብሓታቱን፣ ኣገዳስነት ማዕከናት ዜናን ብሓፈሻ ንኣወዳድባ ሊጋት ዝምልከት ብስእላዊ መልክዑ ተሰንዩ ቀሪቡ። ኣዝዩ ስጡም ዝኾነ ናይ ሊግ ኣሰራርዓ ክህልወና ክእል ኣለዎ። ብሕልፊ ከኣ ኣብ ሃገርና በዚ ንሓስቦ ዘለና ኣገባብ ክንገብር ተኾይንና ነዚ ኩሉ ግምት ኣእቲና ምስቲ ዘሎ ህሉው ኩነታት ደሓር ክንሪኦ ኢና። ግምት ሒዝና ክንከይድ ኣለና። ዓንተወይ ኣቶ ብርሃነ ይጠቕሶ ነይሩ። እቶም ኣብዚ ዘለና ኣብ ዝተፈላለዩ ጽፍሕታት ናይቲ ስፖርት ወይ ማሕበረሰብ ስፖርት ዘለና ሰባት ኢና። ነዚ ብምሉኡ ነገራት ኣብ ግምት እንዳኣተና ክንከይድ ኢና ማለት እዩ። ኣብ መወዳእትኡ እታ ሻምፒዮን ትኸውን ቀሊል ገንዘብ ኣይኮነትን ተጥፍእ፣ ቀሊል ጸዓት ኣይኮነትን ተጥፍእ። ግን እቲ ትኸስቦ ነገራት ኣሎ። እዚ ኩሉ ውድድራት ጌርካ እቲ ፕሮሞሽን፣ ክሳብ እቲ ኣድቫንቴጅ ወይ እቲ ጥቕሚ እውን ክትረክብ እያ ማለት እዩ። ተዘካሪ ንስኒት ንፍቕሪ ዘይሃስስ ዝኽሪ ወትሩ ተዘካሪ። ተሳተፍቲ ብመንጽር ዝቐረበ ዓውዲ ዘተን ዝተዋህብዎ ኣገደስቲ መካትዒ ኣርእስትታትን ብጉጅለ ክዛተዩሉን መግለጺ ክህብሉን እንከለዉ፣ ብዛዕባ እቲ ዓውዲ ዘተ ዝምልከት ድማ ርእይቶን ሓሳባትን ኣውሒዞም። ሃገራዊ ፌደሬሽን ኩዕሶ እግሪ ኤርትራ ንኩዕሶ እግሪ ሃገርና ናይ ብሓቂ ንምብርባርን ኪንዮ እቲ ብታሪኽ ዝዝከር ሓያል ነይሩ ዝበሃለሉ ኩዕሶ እግሪ ኤርትራ ንኽግስግስ ናይ ብሓቂ ቆሪጹ ተላዒሉ ኣሎ። ይጻራ ሰስና ዓምብባ ዓወታ። ኣብቲ ንክልተ መዓልቲ ዝተኻየደ ዓውዲ ዘተ፣ ካብ ዝተፈላለያ ዞባታት ዝመጹ ክኾኑ እንከለዉ፣ ሓለፍቲ ጨናፍር ስፖርት፣ ኣቦ ወንበርን ጸሓፍትን፣ ሓለፍቲ ምክትታል ደቂ ኣንስትዮ፣ ውክልና ናይ ነፍሲ ወከፍ ክለባት፣ ኣባላት ሃገራዊ ፌደሬሽን፣ ማሕበረሰብ ስፖርት ኩዕሶ እግሪ፣ ሞያውያን፣ ናይ ሕጊ ኣማኸርቲ፣ ገዳይም ስፖርተኛታትን ተሳቲፎም። ነቲ ዓውዲ ዘተ ዘካየዱ ድማ ኮሎኔል ካሕሳይ እምባየ፣ ዳይሬክተር ቴክኒክ ኣቶ ዳንኤል ዮሃንስ፣ ሓላፊ ክፍሊ ፍቓድ ክለባት ሃገራዊ ፌደሬሽን ኩዕሶ እግሪ ኣቶ ሚካኤል ባርያዝጊ፣ ኣማኻሪ ሕጊ ኣቶ ሳህለማርያም ተኽለን ኣቶ ዮሃንስ ተኽለማርያምን ተዋሂቡ። ብጣዕሚ ንፉዓት መምህራን እዮም ነይሮምና። ኣብ ውሽጢ ክልተ መዓልቲ ዳርጋ ሰፊሕ ትምህርቲ ኢና ተማሂርና ክብል ንኽእል ኣነ። ጽቡቕ ከዓ ሒዝና። ንሕና ክለብ ደንደን ምስቲ ተሓቲትና ዘለና ክራይተርያ ኩሉ ኣማሊእና ኣለና። ሓደ ክልተ ደየማላእና ኣለና። ናይ ሜዳ ንሱ ከዓ ቀስ ኢልና ምስ ግዜ ከነማልኦ ተስፋ ገብር እምበር ካልእ ኩሉ እቲ ተሓቲቱ ዘሎ ናይ ደቂ ኣንስትዮ ይኹን ናይ ተፃወቲ ኩሉ ክለብ ደንደን ኣማሊኣ ልክዕ እቲ ተሓተትናዮ ክራይቴርያስ ኣማሊእና ኣለና። እዚ ሕጂ ተበጊሱ ዘሎ ትምህርቲ ግን ብዝዓበየ ክንገልፅ ማለት ኣብ ዓመት ሓንሳብ ዘይኮነ ክልተ ግዜ ፅቡቅ ከዓ እዩ። ኤሪትራ ክትጽዋዕ፣ ኤሪትራ ክትጽዋዕ ኣብ ዓለም ደቃ። ብመሰረት ንክልተ መዓልቲ ዝተኻየደ ዓውዲ ዘተ፣ ኣገደስቲ ኣምራት ኣብ ኣተሓሳስባን ኣሰራርሓን ክትግበሩ ዘለዎም ለበዋታት ኣሕሊፉ እዩ መደቡ ዛዚሙ። ንገለ ካብቲ ዝቐረበ ንምጥቃስ፣ ኣብ መንእሰያት ዘተኮረ ጋንታ ምምስራትን ምዕባለ መንእሰያት ምህናጽን፣ ቅዋም ኣተግቢርካ ክለብ ተበግሶ ምውሳድ፣ ሃገራዊ ፌደሬሽን ልዑል ምትሕብባር ኣብ ክለባት ክገብር፣ ብቑዕን ውፉይን ክኢላዊ ዓቕሚ ምህላው፣ ተራ መሻርኽቲ ኣካላት ክዓዝዝ፣ ብመንገዲ ክለብ ትቐውም ጋንታ ዝምችእ ኣወዳድባ ክትፈጥር፣ ዝተማልአ ትሕተ ቅርጺ ምህላው፣ ንተጻዋታይ ዘማእከለ ግቡእ ኣሰራርሓ ክህሉ፣ እዚ ማለት ውዕል ናይ ተጻዋታይ ኣብ ባይታ ክስርሓሉን ግሉጽነት ዘለዎ መስርሕ ምስግጋር ክትግበርን፣ ውዕል ቅዳሕ ንተጻዋታይ ኣብ ግዜኡ ክወሃብ ዝብሉ ንክብርታት፣ ንቕሓት፣ ምልዋጥ ኣተኲሩ ክግለጽ እንከሎ፣ ክለባት ብመሰረት ዝወጸ ሕጋጋት ተገንዚበን ምሕደረአንን ኣወዳድበአንን ከሐይላን ከዕብያን ናብ ናይ ለውጢ መስርሕ ክኸዳን ድማ ለበዋታት ቀሪቡ። ተጻዋታይ ክረብሕ ኣለዎ፣ ኣሰልጣኒ ክረብሕ ኣለዎ፣ ተጻዋታይ እንተሎ እዩ ክለብ ደላ። ስለዚ ኩላና እቶም ኣቦ ወንበራት ዋና ጸሓፍቲ ብዓብዪ ክለብ ንተጻዋቲ ከመይ ተጻዋታይ ይረብሕ ንስርሓሉ መንገዲ ብዓብዪ ተማሂርና ኣለና። ንስርሓሉ ከዓ ተስፋ ንገብር። መጀመርያ ነፍሲ ወከፍኩም ከምቲ ትማል ዝሕብረኩም ዝነበረ ኣመሓዳሪ ናይ ሕግና፣ ነፍሲ ወከፍ ሃገር ሕጊ ተለይብሉ ከይድ ስለ ዘይክእል ቅዋምኩም መስርቱ። ኣብ ቅዋም ህዝቢ ሕቆፉ። ወላ ብ10 ንጀምር፣ ብሓሙሽተ ንጀምር። እንዳማዕበለ እንዳዓበየ ግን ክኸይድ ይኽእል እዩ። እቲ ሸኸም ኣብ ዘሎ ክትፍጽምዎ ከም ትኽእሉ ኸኣ ንኣምን ኢና። ትጎይሉ ዕድመ እዩ። ረእይዎም በዓል ኣሌክሳንደር ኢሳቅ። ኣሌክሳንደር ኢሳቅ ኣብቲ ደረጃ እቲ ክበጽሕ ዝኽእል እንተኾይኑ፣ ነፍሲ ወከፍ ኤርትራዊ ኣብቲ ደረጃ እቲ ይበጽሓሉ ምኽንያት የለን። ቢንያም ግርማይ ረኣዮ። ኣብ ሙሉእ ዓለም ዘደንቕ ክእለት የርኢ ኣሎ። ካብ ምንታይ ዝመጸ? ተውህቦ ስለ ዘለዎ እዚ ህዝቢ እዚ። ስለዚ ነቲ ተውህቦ እዚ ንእለዮ። ምሕደራ እንተዘየለ ከኣ እቲ ክንበጽሖ ንኽእል ደረጃ ክንበጽሖ ኣይንኽእልን ኢና እሞ፣ እቶም ብሞያ ሰልጢንኩም ዘለኹም ከም በዓል ኢንስፔክተር ዳንኤል ድዩ፣ ብርሃነ ድዩ፣ ኮርኔል ድዩ፣ ሳህለ ድዩ፣ ሓግዝዎም። ንስኻትኩም ከኣ ዝተምሃርኩሞ ኩሉ ኣብ ግብሪ ለውጥዎ፣ ሰንድዎ። ስለ ዘይንስንድ እንታይ ከም ተገብረ ንፈልጦ ወላ ሓንቲ ታሪኽ ናህና የለን። ግን ክንስንድ ይግባኣና እዩ እሞ፣ ትመሃርዎ ዘበለ ሰንድዎ፣ ብግብሪ ኣርእይዎ። ውደቑ፣ ዘይወደቐ ኣይትስእን፣ ወዲቑ ዝትስእ ከኣ እዩ ዝዕወት። ስለዚ ክንዕወት ስለ ዝኾንና ኣጆኹም፣ ክሳዕ ህይወትና ዝፈቕዶ ኣብ ጎንኹም ኣሎና። ኣብ ደቂ ኣንስትዮ ኣተኲርካ ክትሰርሕ ከም ዘለካ ስለ ዝተምሃርና፣ እንድሕር ኣብ ባይታ ወሪዶም ስራሕ ተሰሪሑ ከዓ ኣድማዒ ዝኾነ ውፅኢት ክመፅእ እየ ዝኣምን። እቲ መምሃራን ከም ዝኣክል ግዜ ገይሮም ምሂሮም ፅቡቕ ዝበለ እዩ ነይሩ ትምህርቲ። ብዓብዪ ሕጂ ንሃገራዊ ፌደሬሽን ኩዕሶ እግሪ ኤርትራ ከመስግኖ ይደሊ። እዚ ኣነ ንፈለማይ ግዜ ኣይፈልጦን ነይረ፣ ፈሊጥና ኣለና ማለት እዩ። ከማይ ዝኣምሰሉ ኩሎም ከም መራሕቲ ጋንታታት ኣብ ዝተሳተፉ ናይ ዞባታትኩም ካልኦት ፈሊጥና ኣለና። ብቐጻሊ እዚ ክድፍኣሉ ግን ንሃገራዊ ፌደሬሽን ለበዋ የቕርብ። በዚ ኣጋጣሚ ከዓ ከየመስገንኩ ክሓልፍ ኣይደልን። ናብ ዓለም ዝኸይድ ንምሕዝነት ብልጽግና ኩዕሶ እግሪ ንቕድሚት። ኣብ ኮሚሽን ባህልን ስፖርትን ኤርትራ ሓላፊ ምክትታል ሃገራውያን ፌደሬሽናትን ሃገራዊ ኮሚቴ ኦሎምፒክን ፓራ ኦሎምፒክን ኮሎኔል ሰለሙን ስዩም ኣብቲ ዕለት ተረኺቡ ኣብ ዘስምዖ መዛዘሚ ቃል፣ እዚ ወርክሾፕ ብቐሊል ኣይትረኣይዎ። ኣዝዩ ዕዉት ዝኾነ ወርክሾፕ፣ ንመጻኢ ኩዕሶ እግሪ ኤሪትራ ኣብቲ ናይ ቀደም ደረጅኡ ዝነበረ ወይ ቦትኡ ዝነበረ ኣብኡ ክንመልሶ ክንጽዕር ኢና ብሓባር ኮይና። ስለዚ እዚ ቀሊል ሓላፍነት ዘይኮነ፣ ከቢድ ሓላፍነት ተሰኪምኩም ስለ ዘለኹም፣ ብሃገር ደረጃ ኣብ ኩለን ዞባታት ጽዒርኩም እዘን ክለባት እዚኣተን ክፍጠራ ብኽልተ ይኹን ብሰለስተ ይኹን ቀስ እንዳበለ ክምዕብል ስለ ዝኽእል፣ ክጉስጎስ ከም ዘለዎን ኣብቲ መወዳእታ ንደልዮ ደረጃ ክበጽሕ ናይ ኩልና ጻዕሪ ስለ ዝኾነ፣ ኣብ ጎንኹም ኮሚሽን ባህልን ስፖርትን ኣብ ጎድንኹም ኣሎ። ሃገራዊ ፌደሬሽን እቲ ቀንዲ ዕማሙ ስለ ዝኾነ ሒዝዎ ኣሎ። ስለዚ ኣብ ቀጻሊ ዕዉት ዝኾነ ስራሕ ክንርኢ እምነ። ዓወት ንሓፋሽ። ምምሕዳር ንኡስ ዞባ ገጀረት ኣብ ዝሓለፈ ክራማት ኣብ ስፖርታዊ ውድድራት ግራስሩት ዕዉታት ንዝኾኑ ተጻወቲ ወይ ድማ ስፖርታውያን ኣፍልጦ ብምሃብ ዝሓለፈ ቀዳም ናይ ስፖርታዊ መደብ ኣዳልዩ ነይሩ። ጋዜጠኛ ኣሚር ዓሊ ናብቲ ቦታ ተንቀሳቒሱ ዘዳለዎ ጸብጻብ ይስዕብ። ልቢ ዓለም ፍቕሪ መስመሩ፣ ሆኾ ዘብል ውንኻ ሰሊቡ፣ ንጉስ ዓለም ጽልኢ ዘይንታዩ፣ ስፖርት እንድዩ ንኹሉ ጽላሉ። ኣለኻ ዶ? ኣለኽን ዶ? ምምሕዳር ንኡስ ዞባ ገጀረት ሓንቲ ካብተን ኣብ ምፍራይ ብሉጻት ስፖርታውያን ብንጥፈት ዝሰርሓ ዘለዋ ንኡሳን ምምሕዳራት ዞባ ማእከል እያ። እዛ ምምሕዳር ንኡስ ዞባ ኣብ ምምሕዳራ ንዝርከቡ ቆልዑ ካብ ዘይተደልየ ወልፍን ዘይስነ ምግባራዊ ተግባራትን ኣብ ምግባር ግዜኦም ካብ ምሕላፍ የእምሮኦም ብስፖርት ተሃኒጹ ንኽዓቢ ኣብ መወዳእትኡ ድማ ሓበን ሃገር ዝኾኑሉ መንገዲ ንምፍጣር ብዕቱብ ሒዛ ትሰርሓሉ ኣላ። ዛጊት ብመንገዲ ግራስሩት ኣብ ውድድራት ኩዕሶ እግርን ብሽክለታን ጥራይ ኣድሂባ እኳ ትሰርሕ እንተላ፣ በቲ በዞም ዓውድታት ተመዝግቦ ዘላ ዓወታት ተተባቢዓ፣ ኪንዮ ኩዕሶን ብሽክለታን ትሓስበሉ መንገዲ ዝተረፋ ዓቢ ዕዮ ገዛ እዩ። እዛ ምምሕዳር ንኡስ ዞባ ቀዳም 25 ጥቅምቲ ኣብ ሰዓታት ድሕሪ ቀትሪ ኣመሓደርቲ፣ ወለድን ስፖርታውያንን ኣብ ዝተረኸብሉ ኣጋጣሚ ንዕዉታት ግራስሩት ኩዕሶ እግርን ብሽክለታን ናይ መተባብዒ መደብ ሰሪዖም። ምምሕዳር ንኡስ ዞባ ገጀረት ኣብዚ ዓመት ኣብ ዝተኻየዱ ናይ ግራስሩት ውድድራት ብዘፍረየቶም ስፖርታውያን ኣብ ኩዕሶ እግርን ብሽክለታን ቀዳማይ ደረጃ ክትሕዝ ክኢላ። ብዘይካዚ ኣብ ናይ ብሽክለታ ውድድራት ክልተ ካብ ተቐዳደምታ ብሉጻት ኮይኖም እውን ተዓዊቶምላ እዮም። ካልእ እቲ ዝዓበየ በዛ ምምሕዳር ንኡስ ዞባ ዝተመዝገበ ዓወት ኣብ ሱፐር ዲቪዥን ኤ ኩዕሶ እግሪ ደቂ ኣንስትዮ ዞባ ማእከል ብእትነጥፍ ናይ ደቂ ኣንስትዮ ጋንታኣ ጎብለል ብምዃን ተዓዋቲት ዓባይ ዋንጫን 35,000 ናቕፋን ገንዘባዊ ሽልማት ዝኾነትሉ ዓወት እዩ። ኣቦ ወንበር ምምሕዳር ንኡስ ዞባ ገጀረት ኣቶ ተስፋሚካኤል ቦቕረጽዮን ናይ ግራስሩት ንጥፈታቶም ቆልዑ ናይቲ ምምሕዳር ንኡስ ዞባ ግዜኦም ካብ ኣብ ዘይጠቅም ካብ ዘሕልፍዎ ብስፖርት ተሃኒጾም ንኽዓብዩ ብዝብል ዕላማ ብኣስታት 450 ተምሃሮ ከም ዝጀመረ ብምሕባር፣ ኣብ ኩዕሶ እግርን ብሽክለታን ጥራይ ተሓጺሩ ዘሎ ንጥፈታቶም ኣብዚ ዓመት ብኣትለቲክስ ንምድራዕ ከም መደብ ሓንጺጾም ክሰርሕሉ ጀሚሮም ምህላዎም ገሊጹ። ዕላምኡ ናይዚ ምምሕዳር፣ ህጻናት ኮቴቴ ኣኪብካ ንዕኦም ንምዕባል ኣብ ድብጻሕ ንምብጻሕ እዩ። ካብ ሽጋራ፣ ካብ ማስቲሺ፣ ካብ ካልእ ኣቓልቦ ካብ ድገብሩ፣ ንሕና ግን ንዕኦም ኣኪብና፣ ንዕኦም ኣብ ምፍራይ ንርከብ ማለት እዩ። እቲ ግራስሩት ክጅመር ከሎ፣ ናይ ግራስሩት ብሃገር ደረጃ ግራስሩት ጀመሩ ክበሃል ከሎ፣ እቲ ግራስሩት ሽዑ እዩ ጀሚሩ። ቅድሜና እውን ነይሮም እዮም፣ ከም ኣቦ ወንበር ኮይኖም ዘገልገሉ ኣብዚ። ንሕና ምስ መጻና ግን እቲ ዝነበረ ብእውነት ብደይ ቀልዓለም እቲ ዝነበረ ኣሊና ካብዞም ቆልዑ ከይተፈለና ስጋብ ሕጂ ግራስሩት ንሕና ኣቦ ወንበር ኮይና ኣነ ኣብ ምምሕዳር ካብ ድምረጽ ክልተ ዋንጫ ሰለስተ ዋንጫ ደይብልና ኣምጺና ኣይንፈልጥና። ስለምንታይ ኣብ ሜዳ ምስኦም ኣለና፣ ኣብቲ ዝኾነ ነገር ንጥፈታት ኣለና። ስጋብ ዝኹሉ ናይ በረንቱን ገለን ዝኸዱ ናትና ዓቕሚ ናትና ወፃኢታት ዝኾነ ጌርና ምስ ኣመሓዳርና ተረዳዲእና ዝገበርናዮ ስለ ዝኾነ እቲ ናይ ግራስሩት ሕጂ ኣብዚ ሰዓት እዚ ስጋብ 450 ኮተቴ ቆልዑ ኣለውና። ነዚኦም ከዓኒ ብግቡእ ብሽዱሽተ ስልጣን ንኣልዮም ብግቡእ ከዓኒ ቀዳምን ሰንበትን ተወሳኺ እውን ኣብ ተለንተን ኣብ ገለን ከነእቱን እውን ብፍሉያት ኣሰልጠንቲ ጌርና እውን ሰሉስን ሓሙስን ወሲኽና ከዓ ስልጠና ናይ ግራስሩት ነኽይዱ። ቀዳምን ሰንበትን ጥራይ ይብለካ እቲ ግራስሩት። ንሕና ግን ሰሉስን ሓሙስን ሓዊስና ብፍሉያት ኣሰልጠንቲ ነቶም ቆልዑ ኣኪብና እውን ኣብ ድምዕብሉ ደረጃ ምስ ኣብፃሕና ሽዱሽተ ደቂ ተባዕትዮ ኣብ ታለንተ ኣሳቲፍና ኣለና። ሽዱሽተ ከዓ ደቂ ኣንስትዮ። እዚ ፍረ ፃዕሪ ናይቶም ኣሰልጠንትን ናይቲ ኣቦ ወንበርን ናይቲ ኮሚቴ ስፖርትን ማለት እዩ። ኮሚቴ ስፖርት ስለ ዝሓበረ ሰልጣኒ ከዓ ነቲ ኮሚቴ ስፖርት ሰሚዑ ከዓ ብግቡእ ከካይድ ስለ ዝኽእል እዚ ፍርያት ከዓ ብቐሊሉ ዝረኣኹሞ ሎም መዓልቲ ክኸውን ማለት እዩ። እቲ ዝሓዝናዮ ሕጂ ሎም ዓመት ኣትሌት ጀሚርና ኣለና። ብውሕድ ዓቕሚ 12 ኣትሌት ጌርና ሎም ዓመት ኢና እቲ ኣትሌት ጀሚርናዮ። ኩሉ ነገር ክትገብር ስፖርት ክተተኣታትዎ ትኽእል ኢኻ። ኣብ ምምሕዳር ኮንካ ግን ብናይ ህዝቢ 50 ቅርሺ ንክተካይዶ ግን ብጣዕሚ ከቢድ እዩ። ነዚታት ከካይድኦ ሙሉእ ነገር ክኾና እተን ዓበይቲ ጋንታታት እተን ድርጅት ዳሓዛ ተደይ ኮይኑ ሓደ ምምሕዳር በተን 50 ቅርሺ ስለ ድኸይ ካብ ኩቦን ኣዝዩ ኣዝዩ ከቢድ እዩ። ስለምንታይ ቀዳማይ ዲቪዥን ሱፐር ዲቪዥን ኤ ኣላትና ደሞዝተኛ እያ። ብደሞዝ እያ ትካየድ። ካልኣይ ዲቪዥን ኣለዋና። ካልኣይ ዲቪዥን እውን ደቂ ተባዕትዮ ኣለውና። እዚ ከምዚ ትብሎ ዘለኻ ሓይልና ኣብ ኩዕሾ እኳ እንተፀንሐ ሕጂ ግን ኣትሌት ሎም ዓመት ኣተኣታቲና ኣለና። ባጀት እንድሕር ፀዲቕልካ ባጀት እንድሕር ኣልዩ እቲ ዞባ ማእኸል ነዚ ኣዋእልዎ እንድሕር ገይሩሉ ናይ ባጀት መንገዲ ንሕና ኣሰልጠንቲ ምፂኻ ንቆልዑ ንክተዕቢ ንሃገር ደረጃ ዝኾኑ ክተፍሪ እቲ ድቐለለ እዩ። ግን ንስኻ ክተፍሪ እናሓሰብካ ዋላ ሓንቲ እንድሕር ሓደ ተፃዋታይ ኣጉይኻ ድዩ ገለ ጌርካ ጫማ ደይ ትገዝኣሉ ወይ ማልያ ደይ ትገዝኣሉ ወይ ከዓ ዋላ ፋታ ደይ ተብልዓሉ እንድሕር ኮንካ ግን ዋላ እቲ ተፃዋታይ ከማንሲ ኣይክንዲ ናይ ስዕበካን እዩ ብዙሕ ተፃዋታይ ዘሎ ሎሚ ከምኡ ስለ ዝኾነ እንድሕር ባጀት ተሰሊዕልና ግን ኩሉ ዓውድታት ክንተኣታትዎ ንኽእል ኢና ንሕና። ፀገማት ነገር የለን። እዚ ንሕና ኣብዚ ዝሓለፈ ውሽጣዊ ውድድራት ጌርና ከምዚ ዓይነት ክነካይድ ሓሲብና ነርና። ኣጋጣሚ ግን ብዞባ ማእኸል ባጀት ጠጠው ይበል ኣብ ካልእ ክሰጋገር እዩ ስለ ዝበሉና እቲ ናይ ውሽጣዊ ውድድርና ካብዚ ሰፊሕ ክንገብሮ ሓሲብና ነርና። 36 ጋንታታት ኢና ከፋፊልናየን። በብዞብኡ በብከባቢ ጌርና ኢና ብዙሕ ኣካይድና። ኣብዚ ግን ኣብ ሽዑ ኢና ክንገብሮ ሓሲብና ነርና። ግን እዚ ናይ ትማሊ ቁሩብ ኣብዚ ቀዳመ ሰንበት ዝሓለፈ እቲ መዕፀዊ ናይ ግራስሩት ስለ ዝተገበረ ንሕና እውን ምስኡ ጠርኒፍና ነዚ ክንገብሮ ኢልና ዝገበርናዮ። እዚ ከምዚ ክንገብር ከለና ሓደ እቲ ወላዲ ብዓይኑ ስለ ዝረኣዮ ነዚ ደምፃናዮ ሽልማትን ነዚ ዝተገበረ ሕጅን ፅባሕ ንጎ ንውላዱ ንክልእኽ ዕሚም ድብል ወላዲ የለን። እቲ ከምዚ ኮይና፣ ከምዚ ጫማ ወሲድና፣ ከምዚ ቦርሳ ወሲድና፣ ከምዚ ተሸሊምና ገለ ክብል ከሎ ከዓኒ ነቲ ኣንፈቱ ኣብ ካልእ ዘሎ እውን ክፀልዎ ስለ ዝኽእል ኢልና ዕላማ ዝገበርናዮ እዩ። ነቲ ኣባና ዘይመፀ ሰብ ከምዚ ጌርና፣ ከምዚ ጌርና ክበሃል ከሎ ኩሉ ነገር ፅልዋት እምበኣር ከምዚ ኣሎ እዩ ዝብል ናባና ንክመፁ ኢልና ዝገበርናዮ መደብ እዩ እዚ። እምበር እዚ ንዖም ዝበቅዕ ሽልማት እውን ኣይኮነን። በዚ ዘምፅኦ ዋናጩ ኣብ ካልእ ተትኾን ካልእ እዩ ነይሩ። ንዖም ዝበቅዕ ኣይኮነን፣ ግን ብዓቕምና መሰረት በቲ ዓቕሚ ምምሕዳር ግን እዚ ናይ ሎም መዓልቲ ዝገበርናዮ ብሕፅር ዝበለ ጌርናዮ ማለት እዩ። ንፅልዋ ነቶም ቆልዑ ክንብል። ወለዲ ከምዚ ሎም መዓልቲ ዝረኣኹሞም እቲ ዝተረፈ ወላዲ ብምሉኡ ኣብዚ ሜዳ ሓሊበት ኣዊና ንሕና ነካይዶ ኣስታት 450 ቆልዑት ኣለውና። እቲ ዝተረፈ እውን ንክልእኸልና ናይ ሜዳ ፀገም የብልና ንሕና። እቲ ዝተረፈ ወላዲ እውን ኣክንዲ እዚ ቁሩብ ዝረአ ዝቐነየ ናይ ለን ዘበን ኣብዚ ጉሩብ ወዲ ጉሩብ ካብ ከምኡ ውፅኢት ሰብ ኣብ ስፖርትን ኣብ ካልእን ኣዋእልኡ ንክገብር እቲ ተረፈ ወላዲ እውን ንሕና ኣብ ስፖርት ሰዲዱ ውላዱ ናብ ካልእ ኣንፈት እውን ክኸይድ ስለ ዘይክእል ካብ ማስቲሺ ካብ ሽጋራ ካብ ኩሉ ክወፅእ ስለ ዝኽእል ስፖርቲ ንኩሉ እዩ ሃናፂ። ዋላ ንትምህርቲ፣ ትምህርቲ ስፖርት ኣይዓግት ንትምህርቲ። ገለገለ ወላዲ ትምህርቲ ስፖርት ዝዓግት ኮይኑ ይስምዖም። ንሕና ኩዕሾ ተፃዊት ካብ ትምህርቲ ክድሕር ይብላ፣ ከምኡ ይኮነ። ንሕና ንፃወቶ 10 ሰዓትን ፈረቓን እያ ኣብ ሜዳ ዝርከብ ማለት እዩ። ሕጂ ሎም ዓመት ንኩሉ ንትምህርቲ እውን ክጥዕመና ኣብ ሓደ ሽፍቲ ኢና ጌርናዮም። ብዘን ተኣሽሙ ተረዳዲእና፣ ብዘን ኣብያተ ትምህርቲ ተረዳዲእና፣ ብምልኦም ነቶም ቆልዑ ወረቐት ተፃሒፎም ብምምሕዳር ኣብ ሓደ ሽፍቲ፣ ኣብ ሓደ ሽፍቲ ስለ ዝኾኑ ነተን ሰሉስን ሓሙስን ዝካየድ ምእንታን ክጥዕመና ኢና ኣብ ሓደ ሽፍቲ ጌርናዮ። እዚ ከዓኒ እቲ ወላዲ፣ ኣነ ንወላዲ ክብሎ ንውላዱ ክኽልክል የብሉ። ብፍላይ ኣብ ደቂ ኣንስትዮ፣ ኣብ ደቂ ኣንስትዮ ብዙሕ ሓርጎፅጎፅ ገጥመና ኢና ንዓና። ደቂ ኣንስትዮ ሓደ ጓል ከምዚ ኢልካ ክትርኢ፣ ሕጂ ግን ብተግባር ስለ ዘረኣናዮም ዝፈረየት ጓሎም እንዳዓበየት እንዳዓበየት ምስ ከደት ቀዳማይ ዲቪዥን ስለ ዘላትና ናብኡ ተካእ ጌርና ደሞዝ ስለ ዘለዋ፣ ካልኣይ ነገር ካብ ኩሉ ስነ ስርዓትን ገለን ከዓ ስለ ተካየድካ ቆልዓ ካብ ዝኾነ ነገር ትወፅእ። ስፖርተኛ እንድሕር ተባሂሉ ኩሉ ግዜ ዲሲፕሊን ዘለዎ ስፖርተኛ እዩ። ዲሲፕሊን ዘይብሉ ስፖርተኛ ንሕና እውን ንኣልዮ ኢና። ስለምንታይ? ነቲ ካልእ ከይፀልወልና ንኣልዮ መኺርና ምዒድና ኣብ ስፖርት ከም ዝመፅእ ከዓ ንገብሮ። ሕጂ እዚ ስለ ዝኾነ እቲ ናህና ብከምዚ መንገዲ ከዓ ወላዲ ውላዱ ክኽልክል ከም ዘይብሉ፣ ንውላዱ ከዓ ደገፋትን ገለመታት ዝተሓፀሮ ነገር ማቴሪያልስ ውላዱ እዩ ክሽፍን፣ ምሕዳር ሙሉእ ክሽፍኖ ስለ ዘይክእል ንውላዱ ኣስኒቑ ክሰድድ ከዓኒ ንወላዲ ንሕፀን ማለት እዩ። እስከ ንበል ብሓደ ድምፂ ብሓደ ማዕበል። ተራ ወለዲ ኣብ ዕቤት ስፖርት ዘለዎ ኣበርክቶ ብቓላት ዝግለጽ ኣይኮነን። ወለዲ ስፖርት ኣብ ደቆም ዝህልዎ ኣገዳስነትን ረብሓን ተረዲኦም ኣብ ደቆም ወፍሪ ካብ ዝጅምሩ ሓጺር ዘይኮነ ግዜ ተቖጺሩ ኣሎ። ምምሕዳር ንኡስ ዞባ ገጀረት እውን ንኹነታት ስፖርታዊ ንጥፈታት ደቆም ምስ ኣሰልጠንቲ ርክባት እናካየዱ ደሃይ ንዝሓቱን ንደቆም ድማ ብተገዳስነት ናብ ሜዳ ስፖርት ንዝልእኩ ወለዲ ናይ ኣፍልጦ ምስክር ወረቐት ዓዲሉ። ብዙሕ ንጥፈታት ኣይኮነን። እንታይ እዩ ውላድካ ናብ፣ ከም ናተይ ኣብነት ሓደ ቆልዓ ኣለኒ። ናብቲ ዝግበር መዓልታዊ ድዩ ዋላ ኣብ ሰሙን ክልተ ግዜ ከከምቲ ኣድላይነቱ ዝኾነ ኣብቲ ዝኣዘዙና እንቶም ደቅና ምስዳድ እዩ። ልዕሌና ዝፅዕሩ ልዕሌና ዝሰርሑ ኣካላት ይበዝሑ። ኩሉ ወላዲ ከዓ ውላዱ ኣብ ዝለዓለ ደረጃ ክበፅሓሉ ብዝኾነ ሞያ ማለት እዩ፣ በቲ ቆልዓ ዝረኣኻዮ ንጥፈታት ክትፅዕር ግቡእካ እዩ ከም ወላዲ። ስለዚ እዛ ናይ ሎማዓንቲ ዝሃቡና ንእሽተይ ሰሪሕና ዓባይ ነገር እንድዮም ገይሮማ ብናተይ ወገን ማለት እዩ። ውላደይ ኣብታ ዝተባህለታ ግዜ በቲ ዘድሊ ዕጥቂ ናብታ ዝበልዋ ሰዓት ምብፃሕ ማለት እዩ። እሳ ኢና ጌርና። ምስቶም ኣሰልጠንቲ ከዓ ርክብ ትገብር። እንታይ ኣሎ ዝጎደለ፣ እንታይ ኣሎ ክምላእ ዝግብኦ፣ ከመይ ኣሎ እንዳበልካ ከዓ ብዛዕባ ኩነታት ውላድካስ ትከታተል ማለት እዩ። ተራ ወለዲ ኣገዳሲ እዩ። ካብቲ ቀዳማይ ክስራዕ ዘለዎ ንዓይ ኮይኑ ይስምዓኒ። ምክንያቱ ምሳና እንድዮም ዝፀንሑ፣ ምስ ወለዶም እዮም ዝፀንሑ። ስለዚ ስፖርት ከዓ ሃናፂ እዩ ብኩሉ ነገሩ፣ ኣካላዊ ብቕዓቶም፣ ዲሲፕሊኖም፣ ኩሉ ነገሮም። ስለዚ ስፖርት ሃናፂ ምዃኑ ተረዲእና ክንሰዶም፣ ብፍላይ እቲ ውላድካ ናይ ስፖርቲ ዝንባለ እንተሪኢኻሉ ሲ ጸጋ እዩ ንዓይ፣ ጸጋ እዩ ንኩሉ ወላዲ እውን ከም ዝርዳእኒ። ስለዚ ምስቶም ኣሰልጠንቲ እንዳተወሃሃድካ ክትሰዶም እዩ ዘለካ፣ ከተማልኣሎም እዩ ዘለካ። እቲ ኩሉ ዝግበር በቲ ዓቕምኻ ማለት በብዓቕሙ ወለዲ ከበርክት ኣለዎ እየ ዝብል። ኣብ ገለ ይረኣየካ እዩ ስፖርቲ ኣይንሰድድን ኢና ገለ ዝብል ኣሎ። ብናተይ ግን ክኸዱ ኣለዎም። ምስቶም ጥራይ እንታይ እዩ እቲ መንገዲ ምስላጥ ጥራይ ዘይኮነ ምስቶም ኣሰልጠንቲ ጽዑቕ ዝኾነ ርክብ እንዳፈጠርካ፣ ኣሰልጠንቲ ንፉዓት እዮም። ኣነ ኣብዚ ኩሉ እንታይ ዝበሃል ዝተዓዘብኮ ናይ ኩሉ ንጥፈታት ናይ ንኡስ ዞባና ማለት እዩ፣ ኣዝዮም እዮም ንፉዓት፣ ኣዝዮም እዮም ውፉያት ምስ ኩሉ ነገራቶም ማለት እዩ። ስለዚ ወለዲ ክንሕግዞም ክንክእል ኣለና። ኣብቲ እንታይ ዝበሃሎም ሲ ክነጓናድቦም የብልና፣ ክንሰደሎም ኣለና፣ ክንርድኦም ኣለና በሃሊት እየ። ከሕልፎ ዝደሊ መልእኽቲ፣ ንዛ ቀዲመ ክዛረበላ ዝጸናሕኩ ናብ ወለዲ እያ። ወለዲ ተራና ክዓቢ ኣለዎ። ንምንታይ? ንደቅና እዩ፣ ንሃገርና እዩ። ደቅና ብስፖርት ክህነፁ ማለት ኣብዚ ሎሚ እዋን ጸጋ እዩ፣ ብሓቂ ዓቢ ጸጋ እዩ። ምክንያቱ ንኩሉ ነገር ይጠቕም እዩ። ስፖርት ሲ ጉድኣት ኣለዋ ትብላ መዳይ ኣይኮነትን፣ ብኩሉ ነገራ ጠቃሚት እያ። ክንሰዶም ኣለና፣ ክንተሓባበር ኣለና። ምክንያቱ ንነፍሶም ኮይኖም ንዓና ኮይኖም ንሃገሮም ክኾኑ፣ ምክንያቱ ንሪኦም ኣለና ብዙሓት ስፖርተኛታት ንሃገርና ከፀውዕዋ ባንዴርኦም ኣብ ዓለም ከንበልብሉ ንርኢ ኣለና። ብጣዕሚ ዘቕንኣካ እዩ። ወደይ ሓደ ካብኦም ኮይኑ ክሪኦ እየ ዝምነ። ምስ ምምሕዳርና ድዩ ምስ ኩሎም ኣካላት ተሓባቢርና ደቅና ጎኒ ጎኒ ናይ ትምህርቶም ማለት እዩ፣ ካብ ትምህርቶም ከይረሓቑ እሶም እውን ንከታተልዎም ስለ ዝኾኑ ክንሰደሎም ይላቦ ንወለዲ ኣጥቢቐ ማለት እዩ። ኮሚተ ወለዲ ብዓብዩ ሳለኦም ኢና እዚ ኩሉ ስፖርት ክንዕወት ክኢልና። ኣብ ነንሕድና ዘለዎ ምርድዳእ፣ እቲ ክግበር ዝግብኦ ኩሉ ነገር ተሓባቢርና ኢና ንገብሮ። ብዝሓተትናዮም ከዓ ከም በዓል እዚ ኣቦ ወንበር ተስፋ ሚካኤል ባሊላ፣ በዓሉ ሃይለ መለስ ኣመሓዳሪ ገጀረት ሙሉእ፣ በዓል ሙሴ ንኡስ ዞባታት ገለ ምስኦም ተራዳዲእና ዝደለናዮ ነገር ኣኼባ ኣብ ዝደለናዮ ነገራት ንሓቶ ዘበለ ኩሉ ኣብ ዝደለናዮ ሰዓት እዮም ዝፍፅሙልና። ዛትስ ዋይ ሰሚርና ስለ ንኸይድ እቲ ዓወታት ከዓ ከም ዝትሪኦ ዝፀናሕኹም ብዙሕ ዓወታት ኢና ጨቢጥና። ኩሉ ግዜ ቆልዓ ካብ ንእሽቱ ኣትሒዙ እንድዩ ብወለዱ ተጎስጒሱ ዝዓቢ። ሕጂ ኣብ እቶም ወለዲ ዝያዳ ደቆም ካብ ኣብ ዘይተደለየ ነገራት፣ ናብ ሽጋራ፣ ናብ ወልፍታት ዘየድሊ ነገራት ምኻድ፣ እቶም ወለዲ ደቆም እውን ክዕቀብሎም ስለ ዝደልዩ፣ ብዝተኻእለ መጠን ንዓና ወለዲ ዓቢ ተስፋ እዩ ዘለዎም፣ ኣባናስ ዓቢ ሓገዝ እዩ ዘለዎም። ዝሓተትናዮም ዘበለ ኩሉ ነገር ከኣ እዮም ዘማልኡልና። ዝሓተትናዮም ዘበለ ኩሉ ነገር እዮም ዘማልኡልና። በቃ ደቆም ኣንጊሆም ዋላ ሰዓት 6 ትሬኒንግ ንክወፁ ድሕር ኣገዳሲ ኮይኑ፣ ትምህርቲ ምስቲ ትምህርቲ ፃዕቕታት ኣሎ። ትሬኒንግ ውዒሎም ካብ ትሬኒንግ መፂኦም ገዛ ተሓፂቦም ትምህርቲ ንክኸዱ ብዙሕ ፀቕጢ እዩ ዝፈጥሮም። እቶም ወለዲ ግን ንዓና ብጣዕሚ እዮም ኣብ ጎንና ኮይኖም፣ እንታይ ፀገም ኣሎ፣ እንታይ ሽገሩ ኣለዉ፣ ሓገዝ ዘድልየኩም እንተኮይኑ ክንሕግዘኩም ኢና እንዳበሉ ኩሉ ግዜ ኣብ ጎንና እዮም ዝኾኑ። በቃ ደቅና እንታይ መሲልካ ብፅፁይ ስለ ንፈልጦም ኣጥቂቕና ኢና ንፈልጦም። እንታይ ይገብሩ፣ ናበይ ይኸዱ፣ ስጋዕ ቤት ትምህርቶም እንዳኸድና ኢና ንከታተል። ምስ ዳይሬክተራት፣ ምስ ኩለን ቤት ትምህርትታት ዳይሬክተር ርክብ ኣለና። ዝበዝሐ ግዜ እቲ ናይ ንግሆ ኣብ ትሬኒንግ እዮም ዘሕልፍዎ። ኣብ ትሬኒንግ ከዓ ንሕና ስለ ዘለና ኣብ ጎኖም፣ ንበረኻ ይኹን ኣብ ከተማ ዝሰርሕዎ ትሬኒንግ ኣብ ጎኖም ስለ ዘለና ንሕና፣ ንዓና ካባና ከምልጡ ይክእሉን እዮም። ርክብ ከዓ ስለ ዘለና ምስቲ ወለዲ ብቴሌፎን ይኹን ብርክብ ስለ ንራኸብ ኣብ መንጎና ጋብ ኣይረኽቡን እዮም እቶም ቆልዑት። ዝኾነ ምሽካዕ ከይገብሩ፣ ዘየድሊ ነገራት ከይፈጥሩ ምእንታን ኣብ መንጎና ዝኾነ ነገር ፍልልይ ስለ ዘየለ ምስቶም ወለዲ ዝያዳ ርክብ ስለ ዘለና እቶም ቆልዑት ሓደ ከም ኣዕሩኽትና ጌርና ኢና ንሪኦም። ዝያዳ ኣብ እቲ ዘድሊ ሰዓታት ኣባናስ ካባና ኣይፍለዩን እዮም። ከምዚ ከም ደቅና ኢና ምሳና ንካበኸቦም። ስለዚ እቲ ዝገብርዎ ኩሉ ነገር ንጥፈታቶም ሓንቲ ብሓንቲ ኢና ንፈልጦ። ካብ ቤት ትምህርቶም ናብ ትሬኒንግ፣ ካብ ትሬኒንግ ዝመፅሉ ድቃሳ ሰዓታት ስለ ንፈልጦ ካባና ክመርቁ ኢና ንሓስብና። ምናልባት ሓደ ክልተ ከጋጥም ይኽእል እዩ። እሱ ከዓ ቀልጢፍና ከይድና ነቲ ፀገማት ክንፈትሖ ኢና ንጎይ። ዝያዳ እንታይ ይብሎ ኣነ፣ እዞም ተዓዊቶም ዘለዉ ኦረዲ ተዓዊቶም እንድዮም። ነቶም ዘይተዓወቱ ምሳና ዘለዉ ተቐዳደምቲ ቆልዑት ኣለውና፣ ናእሽቱ። ካብ ናእሽቱ እንዳዓበየ ስለ ዝኸይድ እቲ ውድድር፣ ነቶም ናእሽቱ ዓቢ ራእይ እዩ ኮይንዎም ዘሎ። ቅንኢ፣ ቅዱስ ቅንኢ ይሕድርሎም ዘሎ። ነዚኦም ዓቢ ሞራል እዩ። እዞም ሕጂ ዝተሸለሙ ካብ ማውንቴን ባይክ A ናብ ሳልሳይ ዲቪዥን እንዳኮርሱ እዮም ዝሰግሩ ዘለዉ። እቶም ናእሽቱ ስለ ዝድይቡ ዘለዉ ናብቲ እሶም ዝነበሮ A ዝበሃል ናይ ማውንቴን ውድድር ዓቢ ቅንኢ ክገብሩ እዮም ዝብል ተስፋ ኣለና። በቃ ብጣዕሚ ቅኑዕ። እስከ ንበል ብሓደ ድምፂ፣ ብሓደ ማዕበል። ኣሰልጠንቲ ክለባት ኩዕሶ እግርን ብሽክለታን ናይዛ ምምሕዳር ንኡስ ዞባ ብወገኖም፣ ብምምሕዳሮም ዝተገብረሎም ናይ ምትብባዕ መደብ ንቐጻሊ ስርሖም ብኣወንታ ዝጸሉ ምዃኑ ብምሕባር፣ ውጽኢታውነት ጋንታታቶም ብዝያዳ ኣድማዒ ንምዃንን ቀጻልነት ዘለዎ ዓወት ንክኸውንን ድማ ተራ ወለዲ ኣገዳሲ ምዃኑ ኣዘኻኺሮም። መጀመርታ ሓላፍነት እዩ ዘሰክመካ ማለት እዩ። እቲ ኮሚቴ ስፖርት ይኹን እቲ ምምሕዳር ወላ ወላዲ እውን ኣባኻስ ብዙሕ ራእይ ከም ዘለዎ የረድኣካ ማለት እዩ። ኣብ ካልኦት ድማ ዓቢ ጽልዋ የሕድር ማለት እዩ። እተን ትሒተን ዘለዋ ጋንታታት ንዕኦም ርእየን ምትብባዕ ከም ዘሎ፣ ዓወት እንተ ደኣ ኣምጺእካ ዝስዕበካ ኣካል እውን ከም ዘሎ መልእኽቲ ስለ ዘመሓላልፍ ዓቢ ጽልዋ ኣለዎ ኢለ ይሓስብ ማለት እዩ። መጀመርታ ድሌት ናይቲ ስፖርተኛ ማለት እዩ። ተወሳኺ ደገፍ ናይ ወለዲ፣ ሳልሳይ ድማ ዓቢ ጻዕሪ ናይቶም ኣሰልጠንቲ ማለት እዩ። ካብታ ንእሽቶም 5 6 ዓመት ኢሎም ግራስሩት ክመጹ እንከለዉ ክሳብ ኣብቲ ዝድለ ደረጃ ክሳብ እቲ ናይ ሱፐር ዲቪዥን A ዝመጹ ማለት እዩ። ኣብ ናይ ደቂ ተባዕትዮ፣ ኣብ ናይ ደቂ ኣንስትዮ ድማ ክሳብ እቲ ቀዳማይ ዲቪዥን ናይ ደቂ ኣንስትዮ ውድድር ዝመጽእ ማለት እዩ። ሓያል ጻዕሪ ናይቶም ኣሰልጠንትን ድሌትን ጻዕሪ ናይቶም ተጻወትትን ተሓዊስዎ፣ ደገፍ ናይ ወለዲ፣ ምትብባዕ ናይ ወለዲ፣ ናይ ከባቢ እውን ተሓዊስዎ ናብ ከምዚ ዓይነት ዓወት የብጽሖም ኢለ ይሓስብ ማለት እዩ። ሙሉእ ሙሉእ ይማላእ እዩ ክትብል ኣይትኽእልን ኢኻ፣ ግድን ሕጽረታት ኣሎ። ብዓቕሙ ግን እቲ ምምሕዳር ይገብር እዩ ማለት እዩ። ምናልባት ምምሕዳራውያን ጋንታታት ክንብል ከለና ኣብቲ ዝተሓተ ዓቕሚ ዘለዋ ጋንታታት እየን ማለት እዩ። ሙሉእ ፋሲሊቲ ኣይገብራልናን እየን፣ ጉድለታት ኣሎ ማለት እዩ። ግን ብዓቕሙ ማለት እዩ፣ እቲ ተጻዋታይ ከም ተጻዋታይ ኮይኑ ንክኸይድ ማለት እዩ፣ እተን መሰረታውያን ዝበሃላ ነገራት የበርክቱልና እዮም ማለት እዩ። ተራ ወለዲ ኣዝዩ ዓብዪ እዩ። ውላድካ ናብ ሓደ ስራሕ ክትሰዶ እንከለኻሲ ገለ ኣበርክቶ ክገብር ኢልካ ኢኻ ትሰዶ ዘለኻ። ድሕሪ ዘይትከታተሎ ኮይንካ እንታይ ከይዱ ይሰርሕ ኣሎ፣ እንታይ ውፅኢት የመዝግብ ኣሎ እውን ኣይትፈልጦን ኢኻ ማለት እዩ። ብሓፈሻ እቲ ስፖርታዊ ክዓቢ እንተ ደኣ ኮይኑ ስሉሳዊ ርክብ እዩ ክዓቢ ዘለዎ፣ ማለት ኣብ ኣሰልጣኒ፣ ኣብ ተጻዋታይን ኣብ ወለድን ዘሎ ማለት እዩ። ሓንቲ እንተ ደኣ ጎዲላ እቲ ርክብ እንተ ደኣ ተፈንጢሱ ማለት እዩ፣ እቲ ተጻዋታይ ኣብቲ ዝድለ ደረጃ ክበጽሕ ኣይክእልን እዩ ማለት እዩ። ስለዚ ኣዝዩ ዓቢ ተራ ኣለዎ ኣብ ዕቤት ተጻዋታይ ማለት እዩ። እዚ ካብ ዝገርመካ፣ እዚ ሽልማት እዚ ንዓና ሃንደበት እዩ። ኣይፈለጥኩን ነይረ። ናይ ኣጋጣሚ ባላ ደዊሉ፣ ከምዚ ከምዚ ሽልማት ክንሽልሞም ኢና ገለ መለ ኢልኒ። ከምዚ ከዓ ሓሰብናዮ ንሕና፣ ከምዚ ከዓ ኣይተጸበናዮን ማለት እዩ። ዘይተጸበናዮ ጸኒሕና። እቶም ዝረኣኹሞም ከዓ እቶም ሸውዓተ ባሮንቶ ከይዶም ዝተጻወቱ እዮም። እቲኦም ከዓ ናይ ምምሕዳር ግራስሩት ዝተጻወቱ 14፣ 15 ዕድመ ማለት እዩ። ሕጂ ሃንደበት እዩ ነይሩ፣ ከምዚ ክብለካ ኣይክእልን እየ ማለት እዩ። ምሻለካ እቲ ሓጎስ ከም ዝረኣኻዮ እዩ፣ ዘይተጸበናዮ ብምጽንሑ እዩ። ሕጂ እዛ ጋንታ እዚኣ ካብ ትምስረት ዳርጋ 2 ዓመት እያ ገይራ፣ ካልኣይ ዓመትና ማለት እዩ። መጀመርያ ናይ ምምሕዳር መጀመርያ ኢና ተጻዊትና፣ ጎብለል ኣቢልና ማለት እዩ። ብናይ ውልቂ፣ ብናይ ኩሉ ነገር ጎብለል ኣቢልና። ሎሚ ዓመት ከኣ ደሓንና። ቁሩብ ሕምቀት ኣብ ናይ ኣጓልት ከነሰልፍ ኣይከኣልናን። ብኸምዚ ከኣ ንእሽተይ ብናይ ነጥቢ ገለ መለ ከኣ ስዕረት ኣሽሙ ኣጓኒፍና ማለት እዩ። እምበር ኩሉ ነገር ጽቡቕ። እቶም ቆልዑት እውን ከም ዝረኣኻዮም ብጣዕሚ ሓያላት እዮም። ንፉዓት እዮም። ንሕና ከኣ ኩሉ ሻዕ ከኣ ናቶም ታሽሙ ካብ እግሮም ከኣ ኣይንፍለን ኢና። ኩሉ ነማልኣሎም ኢና ማለት እዩ። ንሶም ከኣ ኣይሓምቁን እዮም፣ ይሕግዙና እዮም ኣብ ኩሉ። ሕጂ መጀመርያ ካብ ዝገርመካ እታ ምምሕዳር ብሽክለታ ኢላ ክትፍለጥ እንኮላ፣ ብሽክለታ ጻዊቶም ስለ ዘይፈልጡ ነበሩ፣ ብዙሕ ታሽሙ ይጓኒፍና። ብዙሕ ሽግራት ነይሩ። ኮላ ናይ ችክሊስታ ጸገም፣ ኩሉ ነገር ማለት እዩ፣ ጉድለት ነይሩ። ኣብቲ ደሓር ዋናጮ ክነምጽእ ክንዕወት ገለ መለ ምስ ጀመርና ግን፣ ሙሉእ ምትሕግጋዝ ተገይሩልና ማለት። መጀመርያ ግን ብዙሕ ከቢድ ዝኾነ ታሽሙ ኢና ሓሊፍና ማለት እዩ። ሕጂ ኣብዛ ሰዓት እዚኣ ግን ኩሎም ኮላ ከም ዝረኣኻዮ በዓል ባሊላ ኣብ ጸወታ ይኹኑ፣ በዓል ትማጅላ ኣብ ኩሉ ነገር ካባና ኣይፍለዩን እዮም። ኩሉ ሻዕ ከኣ ኣብ ጎንና ኣለዉ ማለት እዩ። ሕጂ መጀመርያ እቲ ኣሎ፣ ገሊኦም ንፉዓት ወለዲ ኣለዉ፣ ባዕሎም ዝከናኸኑ ኩሉ ነገር ዘማልኡሎም፣ ገሊኦም ከኣ ካብ ብሽክለታ ከውርድዎም ዝደልዩ ሰባት እውን ኣለዉ። ሕጂ ንስኻ ኮሚተ ወለዲ ጌርና፣ ሓንቲ ነገር ጌርና፣ ምስቶም ኮሚተ ወለዲ ተረዳዲእና ከኣ፣ እቲ ክግበር ዘለዎ፣ እቲ ሓገዝ ዘለዎ ይሕገዝ ማለት እዩ። ዝኾነ ነገር ዓይነት ፍታሕ፣ ሕጂ ኮሚተ ወለዲ ኣለውና ዝተመርጹ፣ ብኸምኡ ከኣ ንኸይድ ማለት እዩ። እምበር ከቢድ እዩ። ባጀት ብጣዕሚ እዩ፣ ናይ ብሽክለታ ተሪር እዩ፣ ብጣዕሚ ተሪር። ግን እናተተኻኻእካ ኮላ እቶም ቆልዑት እቲ ካምቢዮ ክሰብር ከሎ፣ እቲ ዘለዎ ቅያር ካምቢዮ እናሃበ፣ ሮታ ክጥወዮ እንከሎ፣ እቲ ሓደ ከኣ ገለመለ እናበለ፣ ኣብ ብሽክለታ እቲ A ዝጻወት ነቲ B ዘሎ እናሃበ፣ ገለመለ ከምኡታት ኢና ንኸይድ ማለት እዩ። ዋላ ቅድሚ ሕጂ እውን ብዙሕ ሽግር ማልያታት ነይሩ። ሳላ ኮሚተ ወለዲ ማልያ መጺኡ እምበር፣ ቅድሚ ሕጂ ንሕና ኣሰልጠንቲ ኢና እቲ ማልያ ገዚእና፣ ክልተ ኣሰልጠንቲ ማለት እዩ። ብገንዘብና ብባጀትና እዩ ተገዚኡ ነይሩ። ሕጂ 10 ዋሕዲ ማልያ ነይርና፣ 10 ማልያ ኢና ገዚእና። እቲ C ዝጻወተ ንB ይህቦ፣ እቲ B ዝተጻወተ ከኣ ንA ይህቦ ነይሩ ማለት እዩ። ኮሚተ ወለዲ እዚ ምስ ረኣዩ ግን፣ እዚ ዘይንገብር ንምንታይ ተባሂሉ ከኣ ተሓጋጊዝና ከኣ ማልያ ክንገዝእ ክኢልና ማለት እዩ። ሕጂ ብዘይ ኮሚተ ወለዲ፣ ብዘይ ወለዲ ዝኸውን ነገር የለን። ኩሉ ሻዕ ደገፍ ወለዲ ክህልወካ ክእል ኣለዎ። ሳለኦም ከኣ ኣብዚ ደረጃ እዚ በጺሕና ማለት እዩ። ኤረና ፕሪሞ፣ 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 ክጻወትና ፕሪሞ፣ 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 ክጻወትና ፕሪሞ፣ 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 ገጀረትና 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 ፕሪሞ። Alexander Arnold para Fabinho, se le escapa la pelota y va Modric, va. Señoras y señores, va Modric, va. Habilita a Vinicius, va Vinicius, vino para Benzema. God have mercy upon us. ዝኸበርኩም ተዓዘብቲ፣ መደብ ለሰ ስፖርት ናብ ምዝዛም ገጹ እዩ ዝኸይድ ዘሎ። ስዒባ ትቐርብ ድማ ከዋኽብቲ ስፖርት ኮይና፣ ኣብ ናይ ሎሚ ከዋኽብቲ ስፖርት ጋሻ ኮይኑ ዘሎ ገዲም ተጻዋታይ ኩዕሶ እግሪ ክለብ ሓማሴን ነበር ኣቶ ተኽለዝጊ ተስፋዝጊ፣ ጋርንቻ ብዝብል ሳጓ ዝፍለጥ ዝነበረ ገዲም ተጻዋታይ፣ ብዛዕባኡ ዝድስስ ትሕዝቶ ይክኸውን። ጋዜጠኛ ኤፍሬም መኮነን ዘዳለዎ ትሕዝቶ ክስዕብ እዩ። ሰናይ ምክትታል። ከባቢ 60ታትን 70ታትን ሃገራዊት ጋንታ ብራዚል ኣዝያ ሓያልን ንኩዕሶ እግሪ ዓለምና ዓብሊላትሉ ዝነበረት እዋን እዩ። ሓደ ካብቶም ብሉጻት ተጻወትቲ ዝነበሩ ቁጽሪ 7 ማልያ ወድዩ ዝጻወት ዝነበረ ጋርንቻ እዩ። እዚ ተጻዋታይ ቅልዑ ካብ መጠን ንላዕሊ ተሪር ብምንባሩ ንሓለውቲ ልዳት ኣዝዩ የሸግር ነበረ። ተኽለዝጊ እምበኣር ብተመሳሳሊ ካብ ንእስነቱ ኣትሒዙ ተሪር ቅላዕ የቐልዕ ብምንባሩ ነዚ ዘስተውዓሉ ኣፍቀርቲ ኩዕሶ እግሪ ሃገርና ምስ ብራዚላዊ ተጻዋታይ ጋሪንቻ ብምምስሳል ጋሪንቻ ዝብል ሳጓ ኣጥበቑሉ። በዚ ድማ ክሳብ ለይተ ሎሚ ጋሪንቻ ትብል ቅጽል ስሙ ንስሙ ተኪኣ ትጽዋዕ ኣላ። ምሉእ ስሙ ተኽለዝጊ ተስፋዝጊ ይበሃል። ዝያዳ በታ ጋርንቻ እትብል ቅጽል ስሙ እዩ ዝልለ። ተኽለዝጊ ካብ ኣቦኡ ኣቶ ተስፋዝጊ ኪዳነን ካብ ኣዲኡ ወይዘሮ ጽገወይኒ ጉርጃን ኣብ 1942 ዓመተ ምህረት ኣብ ዝግብ ተወሊዱ። ተኽለዝጊ ዋላ እኳ መበቆል ዓዱ ኣርባዕተ ኣስመራ ይኹን ደኣ እምበር፣ መግዛእቲ እንግሊዝ ኣብ 1942 ናብ ኤርትራ ኣብ ዝኣትወሉ ዝነበረ እዋን ምስ ኢጣልያ ከቢድ ውግእ የካይድ ብምንባሩ፣ ስድራ ቤቱ ንድሕነቶም ካብ ዓዶም ኣርባዕተ ኣስመራ ናብ ዓዲ ወላዲቱ ዝግብ ስለ ዝሃደሙ፣ ተኽለዝጊ ኣብ ዝግብ ተወሊዱ። ተኽለዝጊ ዕድሚኡ ንትምህርቲ ምስ ኣኸለ፣ ፈለማ ናይ መባእታን ማእከላይን ደረጃ ኣብ ቤት ትምህርቲ ሕብረት፣ ናይ ካልኣይ ደረጃ ትምህርቱ ድማ ኣብ ቤት ትምህርቲ ኣስመራ ሓፈሻዊ ብምክትታል ትምህርቱ ዛዚሙ። ጋርንቻ ድልዱል ተኽለ ሰውነቱ ርኢኻ ንኩዕሶ እግሪ እምበር ንኻልእ ዝተፈጥረ ኮይኑ ኣይስምዓካን። ጌና ብህፃንነቱ እንከሎ ክቱር ናይ ኩዕሶ እግሪ ፍቕሪ ስለ ዝሓደሮ ኣብ ከባቢ ገዛውቱ ምስ መሳትኡ ሓቢሩ ምሉእ መዓልቲ ብጨርቂ ኩዕሶ እናተፃወተ እዩ ዓብዩ። ብድሕሪ እዚ እውን ናብ ከባቢ ኪዳነ ምህረት ብምኻድ ኣብቲ ከባቢ ምስ ዝርከቡ መዛንኡ ህፃናት ምሕዝነታዊ ግጥማት የካይድ ነበረ። በቲ ከባቢ ንእግረ መንገዶም እናሓለፉ ክፃወት ዘስተባህልሉ ኣብ ኩዕሶ እግሪ ኣፋፍኖት ዝነበሮም በቲ ዘርእዮ ዝነበረ ውሕሉል ኣፀዋውታ ኣብ መጻኢ ብሉጽ ተጻዋታይ ብምዃን ስሙን ስም ሃገሩን ከጸውዕ ዝኽእል ተጻዋታይ ብምባል ተስፋ ኣንበሩሉን ሞራላዊ ድጋፍ ገበሩሉን። ተኽለዝጊ ብዝተመጠወሉ ሞራል ተተባቢዑ ንዝውንኖ ዝነበረ ዕቑር ዓቕሚ ዝያዳ ንኽዕቢ ናብ ብሉጽ ኣሰልጣንን ኣቦ ኩዕሶ እግሪ ኤርትራን እናተባህለ ክሳብ ለይቲ ሎሚ ዝዝከር ዘሎ ነፍስሄር ኣቶ የማነ ምሕጹን ገዲል ተጸንበረ። ኮይኑ እውን ኣብተን ናይ ገዲል ማለት DEF ተባሂለን ኣብ ሰለስተ ክሊ ዕድመ ተኸፋፊለን ጸወትአን ዘሰላሰላ ዝነበራ ጋንታታት ተሓቒፉ ጸወትኡ ከካይድ ጀመረ። ጋርንቻ በተሓሕዛ ኩዕስኡ፣ ምልከቱ፣ ውሕሉል ናይ ምክፍፋል ጥበቡን ተረርቲ ቅላዓቱን ኣብ ዓይኒ ዓበይቲ ጋንታታት ክኣቱ ግዜ ወሰደሉን። ነዊሕ ከይጸንሐ ድማ ምስ ታሪኻዊትን ዓርሞሽሽ ርእሰ ኩለን ጋንታታትን ዝኾነት ክለብ ሓማሴን ክጻወት ክታሙ እምበረ። ኣብ ጋንታ ሓማሴን እንታይ ኣሎ መስለካ? እተን ተጻዋታይ ፐርሰናል ነታ ናይ ጋንት እታ ቦትኡ ከውሕስ ይቃለስ። ሕጂ ተኽለዝጊ ሓደ ካብቶም ውሑስ ቦታ ዝነበሮ እዩ። ንሕና ኸዓ ተቓሊስና። ሕጂ ኣነ ከም ክስታይ መጻወቲ ተኽለዝጊ እየ ነይረ። ኣብ ማእኸል ክልቴና ሽዱሽተ ኣነ ትሽዓተ ተኽለዝጊ ኢና ንጻወት ነርና። ሕጂ ምስ ተኽለዝጊ ስጡም ዝኾነ ሕሰቦ ኣጻወታና 4-2-4 እዩ ነይሩ። 4-2-4 ክንብል ከለና እዚ ሲስተም እዚ ብጣዕሚ ሓያል ሲስተም እዩ። ኣርባዕተ ተኸላኸልቲ ኣለዉ፣ ኣርባዕተ መጥቃዕቲ ኣለዉ። ነዚኦም ክልቲኦም ኮኦርዲኔት ዝገብር ወይ ከዓ ደኣስር ኣነን ተኽለዝግን ኢና ነርና ማለት እዩ። ስለዚ ከቢድ እዩ ነይሩ ሓላፍነት ኣብ ማእኸል ፀወታ። እዚ ተኽለዝጊ ሓያል ስለ ዝነበረ ንዓይ ብዙሕ ረዲኡኒ። ጋርንቻ ናብ ክለብ ሓማሴን ምስ ተጸንበረ፣ እታ ጋንታ ዓወታት ክትጓናጸፍ ዓብዪ ኣበርክቶ ካብ ዝገበሩ ተጻወትቲ ሓደ ነበረ። ብፍላይ ድማ ኣብ ቦታ ምክፍፋልን እናከፋፈልካ ምጥቃዕን ብዘርእዮ ዝነበረ ፍሉይ ብቕዓት ካብ ተዓዘብትን መጻወትቱን ልዑል ናእዳ ከትርፍ ክኢሉ እዩ። ክለብ ሓማሴን ሸቶ ምምዝጋብ ክትጽገም እንከላ፣ ጋርንቻ ካብ ማእከል ናብ ቅድሚት እናተወርወረ ንኣጥቃዕቲ ጋንትኡ ካብ ምሕጋዝ ሓሊፉ፣ ብነዊሕ ቀሊዑ ንሓለውቲ ልዳት ኣዳህሊሉ ብርክት ዝበላ ብሉጻት ሸቶታት ብምምዝጋብ ንጋንትኡ ድርዒ ብምዃን ንደገፍቱ ብሓጎስ ዘሰራሰረሎም እዋናት ውሑዳት ኣይነበሩን። በዚ ድማ ገለገለ ደገፍቲ ክለብ ሓማሴን ነዚ እጹብ ድንቂ ዝኾነ ተጻዋታይ ማይ ካብ እዝጊ ሸቶ ካብ ተኽለዝጊ ኢሎም ዘየምሉ። ተኽለዝጊ ሲ ኣብ ኩለን እተን ንጻወተን እንተ ደኣ ቀላዕ መቕጻዕቲ ረኺብና ወይ ከመዝግባ እዩ ወይ ከዓ መቸም ሓደገኛ ምዃና እቲ ሰዓቢና ፈልጣ እዩ። ስለዚ ብኡ እዩ ተኽለዝጊ ሲ ከም ዘእቱ ዳርጋ ተኣማሚኖም ዝመፁ ማለት እዩ። ጎል ካብ ተኽለዝጊ፣ ማይ ከዓ ካብ እዝጊ ዝብልዎ ዝነበሩ። ሕሪቲ ጋንታ ክፍለ ሃገር ኤርትራ ኣብ ሕቑፋ ካብ ዝነበሩ ኣዝዮም ብሉጻት ተጻወትቲ ሓደ ተኽለዝጊ ጋርንቻ እዩ። በቲ ዘንጸባርቖ ዝነበረ ብሉጽ ብቕዓት ድማ ጻውዒት ሃገራዊት ጋንታ ኢትዮጵያ ክረክብ ከኣለ። ጋርንቻ ምስ ሓማሴን ኮይኑ ኣብ ዓመት 1962-63 ፍሉይ ታሪኽ ዝሰነደላ ዓመተ ውድድር እያ ነይራ። ኣብቲ ዓመተ ውድድር ብሉጽ ኣመዝጋቢ ሸቶ ናይቲ ውድድር ተባሂሉ ድሕሪ ምሽላሙ፣ ኣብቲ እዋን ጋዜጠኛ ዝነበረ ተስፋይ ኣብ መጽሔት ዓወት ኣብ ዓምዲ ስፖርት ብሉጽ ተጻዋታይ ናይዚ ዓመት ብምባል ንጋርንቻ ኣስፈሮ። ንእለቱ ድማ ስሙ ኣብ መላእ ኤርትራን ኢትዮጵያን ሰማይ ዓረገ። እዚኣ ጸወታ እዚኣ ናይ ብሓቂ ዓባይ መቐየሮ፣ ነጥቢ መቐየሮ እያ ነይራ ናይ ጋንታና። ምኽንያቱስ ሻምፒዮን ክንኮነላ ዝኸኣልና እንታይ ሽሙ ስለ ዝነበረት ዓባይ ክስታይ እያ ነይራ። ሕጂ ተኽለዝጋ ከዓ ብስርዓት እንታይ ሽሙ ኮይኑ እዩ ዝኣቱ፣ ኮንፊደንት ኮይኑ እዩ ዝፃወት ነይሩ። ብኡ መሰረት ከዓ እታ ጋንታ ካብ ኩሎም ብዙሓት ኣለዉ መዓት ክንብል ጎል ክንብል ከለና ብሓደ ሰብ ኣይኮንካን ትግምቶ፣ ናይ ኩላህና ተራ እዩ። ብጀካ ቁፅሪ 1 ካልእ ኩሉ ከእቱ ይኽእል እዩ። ግን ተኽለዝጊ ኣብቲ ናይ ቀላዓት ንረኽቦ ዝነበርና ናይ ፋውል ዝገበሮ ኣንጻርካ እትረኽቦ እንታይ ሽሙ ፕሉስዮኔ ወይ ከዓ ፍጹም ቅላዕ ናብኡ ከም ተድምዕ 100 ካብ 100 ርግፀኛታት ስለ ዝኾንና ተኽለዝጊ ከም ቀላዕ ናይ ፍጹም ቅላዕ እዩ ነይሩ። ስለዚ ኣብዚ ከዓ ዓቢ ታሪኽ ሰሪሑ። ክለብ ሓማሴን ከም ምስልን መንነትን ኤርትራ ትፍለጥ ስለ ዝነበረት፣ ምስ ካልኦት ጋንታታት ናይ ኢትዮጵያ ኣብ ትጻወተሉ እዋን ካብ ደያኑ ርኡይ ዓመፅን ተጻብኦን የጋጥማ ነበረ። ደገፍቲ እዛ ክለብ ሃብታሞም ድኸኦም ገንዘብ ብምውፃእ ነታ ጋንታን ተጻወትን ብፍሉይ የተባብዑ ምንባሮም እዩ ዝንገር። ብፍላይ ድማ ኣገዳስን ወሳንን ግጥም ምስ ዝህሉ ናብ ቦታ ልምምድ ብምኻድ ቀጻሊ ከተባብዕዎም ዝተዓዘበ ጋርንቻ፣ ንደገፍትና ሞስኦም ንምምላስ ኣበርቲዕና ንጽዕር ነርና ብምባል ሓደ እዋን ምስ ሓንቲ ናይ ውልቂ ጋዜጣ ኣብ ዝገበሮ ቃለ መሕትት ተዛሪቡ ነይሩ። ብመሰረቱ ካብ ሰልዲ ምውፃእ ጀሚርካ ክሳብ መበራትዕን መዋዕውዕን ነታ ጋንታ ዝኸውን ብምሉኡ ጋንታ ኣባላት ናይ ጋንታ ኮይኖም ወርሓዊ ካብ ደሞዞም ዝቑረፅ እንዳገበሩ ነታ ጋንታ ብጣዕሚ ኣማዕቢሎማ። ጋንታ ሓማሴን ካብ ትጅምር ሒዛ፣ ካብ 30ታት ሒዛ ክሳብ እቲ ሕጂ ስጋዕ እታ ጠጠው ትብለላ ናይ 74 ማለት እዩ። ጋንታ ሓማሴን ደገፍታ ብዘይ ምስልቻው ወይ ከዓ ብዘይ ምድካም ነታ ጋንታ ኣብ ዝኾነ ይኹን ዝገበረቶ እንዳ ደገፍን ንዋታዊ ይኹን ገንዘባዊ ይኹን ሞራላዊ ይኹን ደገፍ እንዳገበሩ ኣብዚ ደረጃ ዘብፅሕዋ ደገፍቲ ሓማሴን እዮም፣ ደገፍቲ ጋንታ እዮም። ስለዚ ሓደ ካብቲ ዓብዪ ዓወት ናይ ተፃወትና ናይ ኩላህና ከዓ እቶም ደገፍቲ እዮም። ሳልኦም እዩ እዚ ኩሉ ጋንታ ንሕና ኣብ ዓብዪ ደረጃ ክንበፅሕ ዝኸኣልና፣ ናሽናል ቲም ተፃዊትና ኣብ ዝኾነ ይኹን ዓለም ክንከይድ ዝኸኣልና ሲ ሳላቶም ጋንታ ደገፍቲ እዩ። ዋላ ሓንቲ ነታ ጋንታ ዝበቅዎ ነገር ኣይነበሮምን። ብቁጠባ ይኹን ደድሕሪኣ ብምኻድ ይኹን ብምድጋፋ ይኹን ኣብ ዝኾነ ይኹን ሰዓት እውን እቲ ዘድልየ ሓገዝ ክገብሩ፣ ጥራይ ብሓገዝ ዘይኮነ እውን ስነ ሓሳባት ከካፍሉ፣ ከምዚ እንተኾነ ይሓይሽ ክብሉ ነይሩ እዩ። ፅሑፍ ክቐርብዎ ዝኽእሉ እንታይ ሽሙ ናታቶም ስምዒት። ስለዚ ኩሉ ዓይነት ሓቢሩ ምስቲ ተዋሂዱ ምስቶም ተፃወትን ምስቶም ኣካየድቲ ዝነበሩን ዝኸይድ ዝነበረ ደጋፊ እዩ ነይሩና። ተኽለዝጊ ጋርንቻ ምስ ጋንታ ሓማሴን ኮይኑ ብርክት ዝበለ ዋናጩ ክዓትር በቒዑ እዩ። ክለብ ሓማሴን ቅላዕ መቕጻዕቲ ምስ እትረክብ ኩሎም ደገፍቲ ብሓባር ጋርንቻ እናበሉ ስቴድዮም ክሳብ ዝንቕነቕ ሆ እናበሉ ይጭድሩ ምንባሮም እዩ ዝዕለል። ሓያል ቅላዕ ስለ ዝነበሮ የድምዕ ነይሩ ማለት እዩ። ስለዚ ጋንታና ጽቡቕ ዓወታት ከተመዝግብ ዝኸኣለት ሓደ ብናይ ተኽልዝጊ ሓያል ዝኾነ ክእለት ከም ምንባሩ ክገልጽ እፈቱ። ሓደ እዋን እዩ ሱዳናዊት ጋንታ ኣልመሪኽ ናብ ኢትዮጵያ ብምጋሽ ንኹለን ኣብቲ እዋን ዝነበራ ጋንታታት ናይ ኢትዮጵያ ብምስዓር ፍሉይ ታሪኽ ሰርሐት። ነዚ ታሪኽ ንምድጋም ድማ ናብ ኣስመራ ብምምጻእ ምስ ክለብ ሓማሴን ክትገጥም ውድድር ሰርዐት። ክለብ ሓማሴን ሓያል ግጥም ከም ዝጽበያ ፈሊጣ ኣቐዲማ ፍሉይ ምድላዋት ጌራ ጸንሓታ። ስቴድዮም ኣስመራ ካብ ጻት ንጻት ክፈርስ ክሳብ ዝደሊ ብተዓዘብቲ ተጎብአ። ጸወታ ፈለመ። ጋርንቻ ካብ ፈለማ ናይቲ ግጥም ኣትሒዙ ብሉጽ ምንቅስቓስ ኣርኣየ። ኣብዚ ደው ከይበለ እውን ካብ ከባቢ 25 ሜትር ኮይኑ ኣትሪሩ ዝቐልዓ ኩዕሶ ንሓላው ልዳት ኣልመሪኽ ኣዕንዚዛ ኣብ ሰኪዐት ተራእየት። ውጽኢት ሓማሴን 1 ኣልመሪኽ 0 ኮነ። ደገፍቲ ክለብ ሓማሴን ሓጎሶም ብፍሉይ ክጽንብሉ ተራእዩ። ኣብቲ ግጥም ጸብለል ኢላ ዝቐረበት ክለብ ሓማሴን ሕጂ እውን ብመንገዲ ጋርንቻ ኣቢላ ካልኣይቲ ሸቶ ወሰኸት። እንተኾነ ማእከላይ ዳኛ ናይቲ ግጥም ነበር ኣቶ ስዮም ታረቀ ሸቶ ኣይኮነትን ብምባል ሰረዛ። ድሕሪ እዚ ዝተራእየ ሸቶ ብዘይምንባሩ ድማ ጸወታ ብዓወት ክለብ ሓማሴን 1-0 ተዛዘመ። ብርክት ዝበሉ ደገፍቲ ክለብ ሓማሴን ሓጎሶም ምቁጽጻር ስኢኖም ብታሕጓስ ናብ ዕዳጋ ሓሙስ መንበሪ ቤት ስድራ ተኽለዝጊ ጋርንቻ ብምኻድ በታ ናይቲ ሽዑ እዋን ኣብ ሙሉእ ኣስመራ ሃቢባ ዝነበረት ደርፊ ሓማየ ፈዳይት ሕነየ እናበሉ ሓጎሶም ጸንበሉ። ብድሕሪ እዚ ንጋንታ ኣልመሪኽ ኣብ ዝተገብረ ናይ መፋነዊ ግብጃ ሓላው ልዳት ጋንታ መሪኽ ንጋርንቻን ንማእከላይ ዳኛ ኣቶ ስዩም ታረቀን ብምጽዋዕ እታ ካልኣይቲ ተመዝጊባ ዝነበረት ሸቶ ኣይኮነትን ተባሂላ ዝተሰረዘት ሕንጻጽ ሓሊፋያ። ካብ ድሕሪ ሕንጻጽ እየ መሊሰያ። ከም ግቡእ 2-0 ኢና ተሳዒርና ብምባል ምስክርነቱ ሃበ። እታ ቅላዕ እቲኣ ስጋዕ ሕጂ ዝዝከረኒ። ተኽለዝጊ ከመይ ብስርዓት ናብ መሪኽ ትበሃል ጋንታ እያ። ጋንታ ናይ ሱዳን እያ። እቲ ፖርቴሮ ከዓ ኣብ ናሽናል ቲም እውን ንረኽቦ ኢና ኩሉ ሻዕ። ዓብደልዓዚዝ ዝበሃል እዩ። ከመይ ዝመሰለ ብርቱዕ ሓላው ማዕጾ እዩ ነይሩ። ትፈልጥ ሽዑ እቲ ሓመድ ግዜ እዩ ነይሩ። ሓመድ እዩ ነይሩ ጸወታ። ተኽለዝጊ ዝቐልዓ ከባድ ቅላዕ ክሕዛ እውን ኣይከኣለን። ሓሊፋቶ ኣብ ሰኪዐት ተራእያ። በዚኣ ከዓ ከመይ ዕዉት መዓልቲ ውዒልና ማለት እዩ። ጋንታ ሓማሴን 1-0 ስዒራ። ተኽለዝጊ ጋርንቻ ጎኒ ጎኒ ጸወታ ኩዕሶ እግሪ ልዑል ሃገራዊ ወኒ ስለ ዝነበሮ ኣባል ማሕበር ሸውዓተ ኮይኑ ተወዲቡ ብንጥፈት ይሰርሕ ነበረ። ኣብ ገዝኡ ዓዲ ስሄል ማይ ተመናይ ኣብ ከባቢኦም ዕሙር ጣሻ ብምንባሩ ፈዳይን ዝንቀሳቐስሉን ዘዕርፍሉን ስፍራ ነበረ። በዝን ወዲ ከምዝን ድማ ኣብ ዓይኒ ጥርጣረ ስለ ዝኣተወ ኣብ 1978 ብከረን ኣቢሉ ንሜዳ ኸደ። ስድርኡ እውን ደድሕሪኡ ናብ ሱዳን ሰዓብዎም። ብድሕሪ እዚ ጋርንቻ ካብ ሜዳ ናብ ስዑድያ ከም ዝኸይድ ተገብረ። ኣብ ሪያድ ኣብ ሓደ ሕክምና ከም ጸሓፋይ ኮይኑ ሰርሐ። ብተወሳኺ እውን ምስ ኣቶ ተስፋ ጊዮርጊስ ብኢደ ማርያም ማለት ቆቋሕ ሓቢሩ ኣብ ምውዳብን ምምልማልን ኤርትራውያን ተጻወትቲ ኣብ ስደት ብተወፋይነት ነጠፈ። ናተይን ናይ ተኽለዝግን ስርዒት ነንበይኑ እዩ። ኣብቲ ግዜ እቲ ኣይትፋለጥን ኢኻ። ንማንም ሰብ እውን ኣይትነግርን ኢኻ። ትሰርሕ ኣለኻ ዲኻ ኣይትሰርሕን። ምኽንያቱ ምስ መን ትሰርሕ ንስኻ ጥራይ ኢኻ ትፈልጣ። እቲ ናትካ ዓንኬል ጥራይ እዩ ከዓ ምሳኻ ዝራኸብ። ስለዚ ብኡ መሰረት ምስ ተኽለዝጊ ኣብቲ ናይ ውሽጣዊ ስርዒት ንሕና ወፂና ኢና ነርና። ሽዑ ኦረዲ ወፂና ነርና። ወፂና ስለ ዝነበርና ድሕረይ እቲ ኩነታት ተፈፂሙ። ተኽለዝጊ ይነጥፍ ነይሩ ኣብ ውሽጣዊ ምንቅስቓስ ኣብ ሰውራ ኤርትራ። ስለዚ ምስ ተጠርጠረ ከዓ ምስ ስድርኡ ብሜዳ ገይሩ ሓሊፉ። መጀመርያ ሱዳን ኣትዩ ሓደጋ እውን ረኺቡ ነይሩ። ብኡ ሓደጋ ኣጋጢምዎ ሽዑኡ ትኽ ኢሉ ኣብ መጨረሻ ዕድል ረኺቡ ኣብ ጅዳ ምስ በፅሐ ምሳይ ተራኺቡ ማለት እዩ። ሕጂ ኣብቲ ክስታይቲ ንመጀመርያ ጋንታ ዝመስረትኩ ኣነ እየ። ኣብታ ጅዳ፣ ኣብ ጅዳ ሰሪዕና ጋንታታት እንታይ ሽሙ ነፃወት ነርና ማለት እዩ። ተፃወትቲ ኤርትራውያን ኩሎም እቶም ኩዕሶ ስምዒት ዝነበሮም ተኣኻኺብና ኣብኡ ክንፃወት ጀሚርና ማለት እዩ። ብድሕሪ እዚ ስድራ ቤቱ ናብ ሃገረ ጀርመን ስለ ዝገዓዙ ጋርንቻ እውን ንስድርኡ ስዒቡ ናብ ጀርመን ብምምራሕ ኣብኡ ተቐመጠ። ኣብ ጀርመን ሕጂ እውን ምስ ቆቋሕ ዳግማይ ተራኸቡ። ኣብቲ እዋን ህዝባዊ ግንባር ንመወደቢ ጸወታ ኩዕሶ እግሪ ዝኸውን ባጀት ስለ ዝሰልዓሎም ንኹሎም ኤርትራውያን ኣብ ጀርመን ዝቕመጡ ተጻወትቲ ኩዕሶ እግሪ ኣብ ዝቕመጡሉ ከተማታት ወዲቦምን ጋንታታት ኣቑሞምን ውድድር ኩዕሶ እግሪ ከም ዝካየድ ገበሩ። እቲ ውዳበ ኣዝዩ ኣድማዒ ብምንባሩ ድማ ሓንቲ ማሕበረኮም ጋንታ ከም እትቐውም ገበሩ። ከም ውፅኢቱ ድማ ኣብቲ ዓመታዊ ዝካየድ ዝነበረ ፌስቲቫል ቦሎኛ ጋንታ ማሕበረኮም ጀርመን ንካልኦት ማሕበረኮማት ረቲዓ ዋንጫ ኣልዓለት። እቲ ኣጣራንፍኡ መጀመርያ ብስፍንው እዩ ነይሩ። ጋንታታት ኢና ንገብሮ ነርና። ዳሕራይ ኣብ መጨረሻ ግን፣ ሓንቲ ናይ ብድሆ ትብል እንታይ ሽሙ ገይርና ማሕበር ኣቑምና ብስርዓት ተመራሪፅና። ሽዑ ምክትል ጸሓፊ፣ ኣቦ ወንበር ተኽለዝጊ ተመሪፁ ነይሩ። ተኽለ ተመሪፁ ነይሩ። ኣነ እውን ተመሪፀ ነይረ። ኣብቲ ምርጫ ብዙሓት ክስታይ ጌርና። ሽዑኡ ቶርናሜንት ጀሚርና፣ ውድድር ጀሚርና ማለት እዩ። ምስ ጀመርና ውድድር እቲ ፀወታ ኣብ ሙሉእ ናይ ሙሉእ ጀርመን እዩ ነይሩ። ብጣዕሚ ከቢድ ዝኾነ ውዳበ እዩ ነይሩ። ተጠርኒፍና እዚ ከዓ ክብለካ ከለኹ ሓገዝ ናይ ትውድብ ኣይተፈለየናን፣ የባራትዓና ነይሩ። ዳሕራይ ዓቢ ዓቢ ውድድር ኣቑምና ናይ ኩሉ ሙሉእ ጀርመን ውድድር ጌርና ብሓንሳእ፣ ኣፃዊትና ማለት እዩ። ኣብ 88 ከዓ ዓቢ ቶርናሜንት ናይ ብድሆ ትብል ውድድር ጌርና ኣብኣ ዓቢ ዓወት ጌርና። ጽቡቕ ፀወታ ውድድር ነይሩ። ኣብ መጨረሻ ሰሌክሽን ከዓ ሒዘ ኸይደ ማለት እዩ። ካብዞም ኩሎም ተፃወትቲ ኣብ መን ሽሙ ኸይድና፣ ኣብ ቦሎኛ ኸይድና ከዓ ዋንጫ ሒዝና መፂና ተዓዊድና። ካብተን ኩለን ሃገራት ዝመፁ ስዊድን፣ ጣልያን፣ ስዑድያ፣ ኣሜሪካ ካብ ኩሉ ዝመፁ ነዚኦም ኮይንና ቶርናሜንት ኣካይድና። ጀርመን ካብ ዋንጫ ወሲዳ ተመሊሳ ማለት እዩ። ጋሪንቻ ኣብ 1990 ካብ ስደት ናብ ሜዳ ከተተ። ኣብቲ ግዜ እቲ ወደባዊት ከተማ ባጽዕ ካብ ጸላኢ ሓራ ኮይና ኣብ ትሕቲ ህዝባዊ ግንባር ትመሓደር ስለ ዝነበረት፣ ኣብ ባጽዕ ኣብ ማዛጋጃ ቤት ተመዲቡ ክሰርሕ ድሕሪ ምጽናሕ፣ ኣብ 1991 ናጽነት ምስ ኮነ፣ ምስ ብጾቱ ናብ ኣስመራ ተመልሰ። ኣቶ ተኽለዝጊ ኪዳነ ኣብ ማሕበራዊ ናብራ ኣዝዮም ሕዉስ፣ ኣብ ልዕሊ ደቆምን ሓዳሮምን ኣዝዮም ፈቃርን ኣቦ ሸውዓተ ውሉዳትን እዮም። ኣቶ ተኽለዝጊ ጋሪንቻ ኣብዚ እዋን ናይ ዕድመ በዓል ጸጋ ኮይኖም፣ ኣብቲ ኣብ ኣስመራ ዝርከብ መንበሪ ቤቶም ኣብ መንጎ ደቆምን ደቂ ደቆምን ብፍቕሪ ማሚቖም ይቕመጡ ኣለዉ። ተኽለዝጊ ሓደ እንታይ እሞ ክብለካ፣ ዓላ ዝኾነ፣ ፈቃር ዝኾነ፣ ሕማቕ ቃል ዘይወጾ ሰብ ብጻየይ እየ ዝብሎ ኣነ። እተን ዘሕለፍናየን ብሓንሳእሲ ሓንቲ መዓልቲ ሕማቕ ቃል ከይተዋጻእና ን9 ዓመት ብሓባር ተቓሊስና። እተን ክንገብረን ንኽእል ከኣ ጌርናየን ማለት እዩ። ኣነን ንሱን እንተዘይንሰማማዕ ከምዚ ዝመሰል ዓወት ክመጽእ ኣይክእልን። ስለዚ የቐንየለይ እየ ዝብሎ ንተኽለዝጊ። ዝኸበርኩም ተዓዘብቲ፣ ንሎሚ ሰሙን ዝተዳለወ መደብ ለሰ ስፖርት ኣብዚ ይፍጸም። ስለ ምክትታልኩም ኣዚና ነመስግን። ከምቲ ኩሉ ሳዕ እንብሎ፣ መልእኽትና ናባኹም ሓደ እዩ። እዛ መደብ እዚኣ ብኹሉ ነገራ እናደመቐት እናወሰኸት ክትከይድ ናትኩም ተሳትፎ የድልያ እዩ። ምኽንያቱ እዛ መደብ እዚኣ ካባኹም ብኣኹም ንዓኹም ስለ ዝኾነት። ዝመጽእ ዘሎ ሰሙን ክኸውን ምርኻብና ምስ ኩሎም ኣባላት ስቱድዮ ብሓባር ብምዃን ዝሰናብተኩም። ሰላም።